ሰላም፣ ከመይ ቀኒኹም? ኣብ ርሑቕን ቀረባን ትርከቡ ዝኸበርኩም ተኸታተልተይ፣ ርሑስ በዓል መስቀል ይግበረልና። ብምኽንያት ሓድሽ ዓመትን ግእዝ ሓድሽ ዓመትን መስቀል ኢና ተራኺብና ዘለና። ዝተፈላለየ ትሕዝቶ ክህልወኒ እዩ። ንሎሚ በዓል መስቀል ዝዓደምክዋ ኣዝየ ዝፈትዋ ዘኽብራ ንእሽተይ ሓፍተይን መሳርሕተይን ስነ ጥበባዊት ዓዲመልኩም ኣለኹ። ሳን ሓፍተይ፣ እንኳዕ ደሓን መጻኺ። ፌባ ሓፍተይ፣ እንኳዕ ደሓን ጸናሕክኒ። ርሑስ ኣውደ ዓመት። ኣሜን ሓቢሩ። ቅንያት ኣውደ ዓመት ከመይ ቀኒ? ቤላ፣ ብኹሉ እናተሓጎስካ፣ ብላዕ ወስተ እናረኣኻ፣ ሓድሽ ነገር እናጠየቕካ ገለ ኮይኑ ኣሎ። ጽቡቕ፣ ጽቡቕ ኢኻ ዘለኺ። ብጣዕሚ ፌባ ሓፍተይ። ርሑስ በዓል። ኣሜን። እንኳዕ ኣብቅዓና። ኣሜን፣ ኣሜን። በሊ፣ ሎማዓልቲ ዝተፈላለየ ዕላል ክህልወና እዩ ምሳኺ። ምስትምቓር ኣውደ ዓመት ከመይ ይመስል? ኩሉ ኩሉ ኮታስ ነዕልል ኢና። ግድን። ቅድሚኡ ግን ሓደ ዓቢ ጋሻ ኣዝየ ዘኽብሮ ኣቦና ኣያና ኣብ ስነ ጥበብ ዝመርሓና ነዚ መኣዲ ነዚ ናይ ሎማዓንቲ በረኸት ክባርኸልና እዩ። ንዑ ቅድም ከጋብዘልኪ እየ ሳና። ደስ እናበለኒ ፌባ ሓፍተይ። ሳና ጽንሑ። ባባ ገብረ መስቀል፣ እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ርሑስ በዓል፣ ርሑስ ኣውደ ዓመት። የሕቢሩ ንኹላህና። መጀመርታ ነዚ ናይ ግእዝ ሓድሽ ዓመትን መስቀልን ምሳና ክትውዕል ክትባርኸልና ፍቓደኛ ኮንካ ናብ ስቱድዮ ስለ ዝተረኸብካ ብሽመይን ብሽም መሳርሕተይን ከመስግነካ እፈቱ። መጀመርታ ቅድሚ ወግዕና ምጅማርና ከምቲ ባህሊ ኣቦታትና ሕምባሻ ክትቆርሰልና ኢኻ ባባ ከውሒ። ክረምት። ክረምት ደቂ። በስመ አብ ወወልድ ወመንፈስ ቅዱስ ዋሕድ አምላክ ቅድስት ሥላሴ ዘአውምዕ ተማኅፀነ ቅድስት ቅድስት ምእንተ ክርስቲያን ስእሊ ማርያም ጽዮን ዓለም ወለዓለም ኣሜን። ኣሜን። ብሩኽ መዓልቲ፣ ብሩኽ መስቀል ይግበረልና። ኣሜን። ዘአውምዕ ተማኅፀነ ቅድስት ስእሊ ማርያም ጽዮን። ብሩኽ መስቀል ይግበረልና እዞም ደቀይ። ኣሜን። ብሩኽ መዓልቲ። ኣሜን። ባባ ገብረ መስቀል፣ መጀመርታ ብሽምካ ዶ ክጅምር? ሽም መርሕ ጧፍ በብርህ እንድዩ ዝበሃል። ግብሪ መስቀል እንታይ ማለት እዩ? ገብረ መስቀል። ገብረ መስቀል። ናተይ፣ ሽምካ ናተይ ገብረ መስቀል ኪዳነ። መስቀል እየ ተወሊደ። ዋው። እዎ፣ ኣነ ገብረ መስቀል እዮም። ቅነ መስቀል ማለት። That's great. ቅነ መስቀል እየ ተወሊደ። እሞ ኩላ ዓመትካ እንዲ ደኣ ባባ ኸ? እወ። ባኻ ተወልካ ተማሊእና ኣይፈለጥና። ኑሮ ጎለ፣ ምድሓን፣ ኩሉ እዩ። ብባህልና በረከት፣ ዓሸና ኸ። ኩሉ እዩ። እዎ። Sure. I know. Thank you. እሞ ባባ ገብረ መስቀል እስኪ መዕለሊ ክኾነና መጀመርታ። ካብ ትውለድ ክሳብ ሕጂ ዘሕለፍካዮ መስቀል ዘሕለፍካዮን ኣውደ ዓመታት ናይ ሎሚ ዓመት እንታይ ፍሉይ ዝገብራ ወይ ኣየነይቲ መስቀል እያ ንዓኻ ፍልይቲ? ካብቲ ዝነበረ ወግዕን ባህልን ከ እቲ ሕብረተሰብ ከብዕሎ ከሎ፣ እቲ ሕጂ ዘሎ ጀነሬሽንን እቲ ናይ ቅድሚ ሕጅን እንታይ ይፍልልዩ? ኣየናይ ይጽብቕ ነይሩ? እንታይ ትብል? እወ፣ መስቀል ዓቢ በዓል፣ ክቡር በዓል እዩ። ምኽንያቱ ምሉእ ክራማት ዝዘራእኻዮ ጽሂኻ ፍርያቱ ትርእየሉ። ከመይ? ሕጂ፣ ካብ ዝሓለፍካዮ ሲ ኣየናይ ይጽብቕ እንዲ ክትብል ዝኽእዛ ጓለይ? እወ፣ ኣነ ኣብ ዓዲ ዓብየ ጓሳ ኸኣ እየ ነይረ። ዮሃንሰ መስቀል ከም ስርዓት ይዕጠቐሉ። ዋው። ሆየታት፣ ዓበይቲ ሆየታት ሰሪሕኻ ንመስቀል ዝኸውን። ኢኻ ትብል። ሕጂ ምስዚ ሕጂ ዘሎ ወለዶስ ከመይ እዩ ዝበለቶ፣ ኣበይ ገጽካ ረኸብ? ናይ ቀደም ጥዕም። ናይ ቀደም ጥዕም። ኣነ ናተይ ስኒ ብኡ ስለ ዝዓበኹ ስለ ዝመጻኹ፣ እቲ ናይ ቀደም ሆየ ሆየ ብግቡእ ተሰሪሑ ኣቦታትና እጀ ጠባብ ተኸዲኖም፣ ኣባትሮም ሒዞም እሳቶም እዮም ዝሰርዑኻ። እሱ ዝሰርዑ። ሕጂ ኣብ ዓድና ዓበይቲ ክልተ ጎበዝ ዝስከሙ ሆየ ኢና ንገብር። ዋው። ቀዳማይ፣ ካልኣይ፣ ሳልሳይ እንዳልካ ስራዕ፣ ኩሉ ተሰሪዑ ሽዑ ሆየ ምስ ተወልዐ፣ ካብቲ ሆየ ወሪድካ፣ ሆየ እንዳልካ ዓዲ ትኣቱ፣ ቤተክርስትያን ኮሊልካ፣ ኣብቲ መጎበራ ለመእከቢ ማይዳ መጻወቲኻ ኣብኡ ትጻወት። ዋው። እዛ ኩላ ጎርዞ ጊላ መርዑት ኣይትብል፣ ዓበይቲ ንኣሽቱ ኣብ ሒም ትብል ትሓድር። ኣበይ ኣሎ እዚ ዘበን እዚ? ናይ ብሓቂ። ኣበይ? ኣነ በባህላ ሰምዓ ኣላ ባባ ክሓተካ። እዋ። ኩሉ ግዜ ቆልዓ መስቀል ርኢኻስ ኣይትመርዖ ገለ ዝበሃል ምስላ ኣሎ። እንታይ ማለት እዩ? ስለምንታይ? እወ፣ ጽቡቕ ኣለኺ። ኣረ። ቦታ ናትያ ንጉስ እዮም ዝብል ዘለኹ እንጂ፣ ምኽንያቱ እተን ደቂ ኣንስትዮ ሽዑ ወይ እተን ደቂ ኣንስትዮ ሽዑ ይቁነና፣ ይኳሓላ፣ ብምሉእ ኣብ ጸበቕ ክረምቲ ምስ ከረማ ሽዑ መስቀል ክበርቕ ከሎ ሽዑ ሸዊት ምስ ጀመራ ሽዑ ብምሉእ ሽዑ በክለኹ ኩላተን ኩሕሊ ናይ ትብል እቲ ዘለወን ክዳውንቲ ኩሉ ጽባቐ ማሕማሕ። ዋው። ስለዚ ሕጂ በዚ ሕጂ፣ ጓል መስቀል ይእኸልካ ስኒ ኣይትተሓፀ፣ ኣይትጠሚ ዝብሎ ከምኡ ማለት እዩ። ኩለን እየን ዝቐንጅዋ፣ ሽዑ ኩላተን ሽዑ እቲ ጓል የላ። ምኽንያቱ መስቀል ሓድሽ ዓመት እዩ። ሓድሽ ዓመት ስለ ዝኾነ፣ ብምሉአን ዓበይተን ንኣሽቱን ኩለን ግደፍ እየን፣ እተን ዝመሰላ ዘይኮነ፣ እተን ዘይመሰላ ግደፍ እየን። እተን ዘይመሰላ ዝመሰላ ኩለን ሽዑ ብምሉእ ኩሕላ ትገብር ኩሕላ። ፅራይ ክዳና ተኸዲነን ክለኹ ሽዑ ማሕማሕ። ዋው። ሽዑ እቲ ዘበን ከዓ ዘበን ንሕና ዝነበርናሉ። ሄና። ዘበን ጽቡቕ፣ ዘበነ ጸባ፣ ዘበነ ኣጅቦ፣ ዘበነ ጠስሚ ነይሩ። ሕጂ ኣበይ ኣሎ ጠስሚ? ኣበይ ኣሎ ኣጅቦ? ሕጂ ናይ ቀደም ናይ ሕጂ ክትብል ኣለኹ፣ እቲ ግዜ ኸ እንታይ መስለኪ? እቲ ቴክኖሎጂ ኸ ከይዱ ማዕቢሉ፣ ሰብ ከ እንዳወጸጸ፣ መንእሰይ ከ እንዳወጸጸ ኢኻ ትብሎ። ሕጂ፣ ኣነ ብወገነይ እቲ ናይ ቀደም ዝነበረ ባህልና፣ ኣበይ ይርከብ? በል ባባ ከውሒ፣ ንሕና ኸኣ ሰብ ዕድመ ጸጋ ምስ ኮንና፣ ኣብ ንስኻ ዘለኻዮ ደረጃ ምስ በጻሕና፣ መታን ነዘንትዎ ክህልወልና፣ ዘመንና ክባርኸልና፣ ዕድሜና ክባርኸልና መርቐና ኢኻ። ብሓቂ፣ ብሩኽ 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 ገዘን ደቂ ብሩኽ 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 ብሩኽ። ብሩኽ መስቀል ግበረልና ንኹልና። ኣሜን፣ ኣሜን። ብሩኽ መስቀል ግበረልና ዘን ደቀይ። ኣሜን። በቃ፣ ኣይትሕመቓ። ኣረ ባባ። ሰይ፣ ሰይ ዘን ደቀይ። እሞ ዘን ደቀይ። እወ፣ ተባሪኹ እዩ። ብሩኽ መስቀል ግበረልና። ኣሜን። ኣሜን። ብሩኽ ዘመን። ኣሜን። ብሩኽ ዘመን ቀዳዊና እዩ። ኣሜን። ሕጂ ኸኣ ደጊመ ይኹኖ፣ ከምዚ ናትንካ፣ ከምኡ ድምፂ ሕለውን ብሩኽ ኣውደ ዓመት፣ ብሩኽ ኣውደ ዓመት ዝብሎ እሞ እዩ። ከይደ ኣሎ። ደሓን፣ ደሓን። ዋ፣ ኣብ ቅድሚ ኣሎ እንደኒ። ቅድሚ ኣሎ። ደሓን። ሕጂ ደጊመ ይኹኖ፣ ትግራይክን ኣጸብቕ ዓድኩም ጥራሕ ግበራ። ንቤና ንኻ ከይንስስዕ። ካልኦት ከኣ ክትባርኾም። ንቤና ከይንስስዕ። I know. I know. Thank you. ክንብል። ኣረ፣ መስቀል ደጊመ ብሩኽ መስቀል ግበሮ። ኣሜን፣ ብሩኽ መስቀል ኣሜን፣ ግበሮ። ኣሜን፣ ብሩኽ ኣሜን። መስቀል ግበሮ። ያንዴልና። ገዛ ገዛ እንቋዕ ካብ ክራማት ናብ መስቀል ኣሰጋገረና። ኣሜን፣ ኣሜን። ንዓኻ ኸኣ ዕድመን ጥዕናን ሃበልና። ሓይልኻ። ከውሒ። Thank you። ርሑስ በዓል ንኹልና። እሺ፣ ቀኒልና። ሕራይ። ቻው። ባባ። እሺ። ሕራይ፣ ሕራይ። ኣይትሕመቑ። ሕራይ። ኣይትሕመቑ እዞም ደቀይ። ይሳልጠልኩም። ኣሜን። ሳን ሓፍተይ፣ ቅንያት ኣውደ ዓመት ከመይ ይመስል ነይሩ እስኪ? ማራ ጽቡቕ ፌብ ሓፍተይ። ኣነ ብነብሰይ ከምዚ ሓድሽ ነገራት ምርኣይ፣ ዳስቤዛ፣ እንዳ ኣቑሑት ምኻድ፣ ምሻሎ ሓድሽ ንዓይና ሲልካ ኤክሰርሳይዝ ትገብሮ ዓይና ምሽ? ትፈትዎ። ፈታትኒ ኣውደ ዓመት ኩሉ። እዎ፣ ሕጂ ከምዚ ኤክስፖ ተሎ ምሽ ኩሉ ሰብ ይቀራረብ፣ ይቀራረብ ኢኻ ንኣውደ ዓመት ነገራት ንኸውፅእ። ያ። ይፈትዎ እየ። ተቐሪቡ ከኣ ኣላ መዓልቲ፣ እዚ ኩሉ ክገብር ቀኒኻስ ኮፍ ዝብለላ መዓልቲ ላ ሪላክስ ከምዚ። I know። ተወዲኡ። ትበልዓላ፣ ትሰትየላ፣ ጸቢቕካ፣ ተዃሒልካ፣ እዋ። ምስ ፋሚልኻ። እዋ፣ ገለ እያ። ገለ፣ I know። ገለ ሆሊዴይስ ምሽ ከምዚ፣ እታ ግዜስ ጥዕምቲ እያ። ዝተማቕረ ሕጂ ኣነ። ኣብ ፍሉይ፣ ኣብ ህይወት ክትዝክርዮ ፍሉይ ናይ ኣውደ ዓመት ኢቨንት መዓስ እዩ? እዋይ። ኣበይ ደኣ ክብል እየ ወደይ፣ እንድዒ ኩሉ ነናቱ ገይረ እየ ዘስተማቕሮ መስለኒ። ከመይ ኢኺ ተሕልፍዮ? ከምዘን ኣውደ ዓመት ክመጽእ ከሎ ኤቭሪ ታይም ዝውድሳ ቆልዑ ዲኺ ነይርኪ? ወይስ ኢለን ዝሪኦ ኣይ ኖ። ብዙሕ ዘይግደሳሉ፣ ኣውደ ዓመት ዘይግደስ ቆልዓ ኣሎ ብዙሕ። ከመይ ኢኺ ነይርኪ? ኣውደ ዓመት ሲ ከመይ ኢኺ ይግደስ እየ። ትዝክርያ? ይግደስ እየ፣ ይፈቱ እየ። ከምዚ ዝቑነና ገለ ኣይነበርኩን። ክልተ ግዜ ገለ እየ ከማን ተቆኒነ ባህላዊ ገለ ገይረ እምበር ከምዚ ድሙ ድሙ ክጌርኪ ክትውዕሊ። በቃ ጅንስ ፅቡቅ ተላ ገዚአ ኣለኹ፣ ወላ ናይ ኩዕሾ ተኾንታ ጫማ ተኸዲነ ኣለኹ። ከምኣ ኢለ እየ ከማን ቸርች ዝኸይድ። ቅድሚ ገና ኣብ ገለ ቸርች ኣሎ ትውዕሎ ምሽ? ሕጂ ከምኣ ኢለ እዝክሮ እየ በቃ ከምዚ ተሓድሽ ዝገብሮ ክዳውንቲ እታ ገይረያ ዝውዕል። ንእሽተይ ከለኹ እምበር ደሓን እየ፣ ከምዘን ዝውድሳ ገለ ኣይኮንኩን። ኣከብከን? ኪሪ ደሓን እየ። ሰሚዕኪ ዲኻ ትስሕተ ረሲዐ ከይኮን? ንእሽተይ ከላ ወዲሳ በቃ ዳርጋ ሳኒ ተወፊራሲ ኣውደ ኣመት ፍርቃ ሰዓት ትሽፍና ኢሉ። ሓቂ እዩ ግን፣ ሓቂ እዩ። የተምፅ ነይረ ኢልኪ? ከበሮ ሒዛ ገዛ ገዛ ብፍትለ። ሓቂ እዩ፣ ኣነ ረሲዐ። ታጉሎ፣ ኣይ፣ ኣይ፣ ወርቂ ሰዓቱ ዳበለት። ካብ ቀደም ሓጋዝ እየ ነይረ ኣነ ፊፋ። ነጊርኪ። Of course። ግድን። ሰላም፣ ከመይ ጸኒሕኩም ዝኸበርኩም ተኸታተልቲ መደብና? ትፈትዎ ክትህልዉ ተስፋ ይገብር። ደጊመ ደጋጊመ ርሑስ በዓል መስቀል ሓድሽ ዓመትን እንዳበልኩ ኣክቲቪቲስ ዝሰኣልናዮ ኣሎ ናይ ኣውደ ዓመት እንታይ ይመስል ናብኡ ከዝክረኩም እየ። ምሳና ረኣይዎ። ዕዳጋ በጊዕ ክንከይድ ኢና፣ ዕዳጋ ደርሁ ክንከይድ ኢና፣ ኮታስ ቅንያት ኣውደ ዓመት ብሓፈሻ እንታይ እዩ ዝመስል ናብ ዝኾነ ምኻድ ኣይፍቀድን እዩ። ሰላም፣ ከመይ ውዒልኩም? ከመይ ውዒልና? ደሓን ዶ? ማእኸላይ በጊዕ ኣለካ ድዩ? ዓበይቲ ዶ ይኮኑ? ቁሩብ ተይ ዶ ዓብዪ ክንደይ ትብሎ ኣለኻ? ማእኸላይ ይብልካ? ዋ፣ ኣይ ናይ እዚ ዶ ንእስ? ምሽ? ዕድሚኡ ኸ? እዚ ንእስ? ወላ ዕድመ ንእስ። ኦኬ። ክንደይ? ዋ። እዚ ድማ ካብ ዝዓቢ ነይረ ከይበፀኒሐ ብክልተ ደኣ። ደሓን ዶ? ርሑስ ኣውደ ዓመት። ኣለካ ድዩ ማእኸላይ በጊዕ? ወላ ዓቢ ደይኮነስ ማእኸላይ። እዚ ከዓቢ፣ እዚ ክንደይ ይበፅሕ ኸውን? እዚ ዳርጋ ብዕራይ እዩ። እዚ ኣቐርኒ ኣለዎ። ቀርኒ ዘይብሉ። እዚ ክንደይ ይበፅሕ? ክንደይ ክገጅፍ እዩ እዚ? 4000? ገጅፍ ተዝበልኩ ካልእ ዲኻ ዋላስ ዋግኡ እዩ ናይ ብሓቂ? ዓብ በጊዕ እንታይ እሞ ክኸውን እዩ? ንውሑዳት ሰባት ደሊና እምበር ሓቅኻ። እተን ንኣሽቱ ከ የለዋን? ንኣሽቱ በጊዕ ምሽ ኣሎ። 500፣ 300 ገይረ። ይበጽሓይ? እወ፣ እተን ንኣሽቱ። ኣበይ ንረክብ እሞ? ቴሌፎኖም ኣለካ ትበኒ? እዋ፣ እዘን ንኣሽቱ በጊዕ። ኣነ ሴም ስለ ደይብለይ ስኳን። ቀዳም ክትረኽብ እያ። ንስእሊ እናደሊና እሞ ንጽባሕ። እቲ ንእሽተይ? እቲ ማማይ? እዎ። 2000 ዝዓቢ ክበኪ እየ ብ2000 ኢልኒ እንዲ ኣውደ ዓመት ጥራሕ ምጽእ። ሕጂ ኣርባዕተ ኢልና ኣውደ ዓመት ግን ብክልተ ወሰደ ኢሉ። ሕጂ ኣነ ከዓ ቀንዮ ኢለዮ። ዕርቡን ክኸፍለሉ ማ ቀንዮ ኢለዮ። ጽቡቅ ነገር። ነቲ በጊዕ ዶ? ከይሸጦ ቀኒ ተኸፊላታ ኢሉ። ከምኡ እዩ። የጽንሐለይ። ዕርቡን ተኸፊልዎ ኢሉ ጽሒፉ። ነቲ በጊዕ። ርሑስ ኣውደ ዓመት በሉ። መጽእ ኣውደ ዓመት። ቅድሚ ናብቲ ኣምፂና ዘሎ ጉዳይ ምእታውና እስኪ መጀመርታ ናብ ስነ ጥበብ ክትመፂ ከለኺ ዝነበረት ማለት ምስ ህዝቢ ዘላለየትኪ ስራሕኪ ከም ሳንዋይት ሲ ምስ ኣውዲየንስ ክተላለኸሉ ናትኪ ፍሬም ኣብ ስክሪን ዝረኣኽላ ስራሕ መጀመርታ እንታይ? ኣብ ስክሪን ዝረኣኹላ ናይ ሰምሃር ዮሃንስ ኣሎኒ ክሊፕ። ቪድዮ ክሊፕ ናይ ሰምሃር ዮሃንስ። ከም ምንታይ ኢኺ ነጢፍኩ? ተላሂት። ሓያል ሳዕሳዒት እየ ነይረ። ብሳዕስዒት ጌርኪ መጀመርታ ኣቲኻ ነዛ። ሕጂ ኣፃርያ ሪኢኺ ማየር እያ። ኣምፂኻ ዘርዚርካ። እንዳሰሓቕኩ እየ ኣቱ ፖይንተይ። That's good። መጀመርታ ዝሰራሕክያ ፊልም? ሊኒዮር ትብል ናይ ደራሲ ሜሮን ቻኩር። ቀዳመይቲ ስራሕኪ። ንስኻ ነርካ። ሰሪሕክያ። ኣይተጋደፍክንን። ኣይ ኖ። ካብ መጀመርታ እንዲኺ ደኣ ሒዝክኒ ነርኪ። ዓመት እዩ ዝኸውን ዘሎ። ኣይ ኖ፣ ነዊሕ ገይሩ። ስኢልና ኣይተራኸብናን ግን። እንታይ ፍሉይ ተዘክሮ ኣለኪ? መጀመርታ እንታይ ተሰሚዐኪ ኣብታ ስራሕ ምእታውኪ? ተመክሮኺ ናይታ ስራሕ ከመይ ይመስል ነይሩ? ምስ መሳርሕትኺ ምፂልካስ ካሜራ ተተኺሉሲ ሄልካ ናብቲ ናይ ኣክቲንግ ላይፍ ክትኣቱ ከለኻ እታ ፊሊንግ በቃ ቅድሚኡ ዋላ ብዝተፈላለየ ነገር ትትንክፍዮ ንበሪ ገለ ንበረስ በቃ እዚኣስ ከም ፊልም ኣብ ህዝቢ ክዝርግሓ ኢልካ ሓሲብካ ክትዋስያ ከለኽሲ እንታይ ትስምዐኪ? ከምዚ ምሽ ፅብቕቲ ፅብቕቲ ሞመንት ምሻሎ ፅብቕቲ ሕጂ ትፍፀም ዘላ እንተኮይናሲ ገሊላ ትሓልፍ እያ ሞራታ ስሜት ኮሲልካስ ከምዚ ላይክ ፅቡቕ ተረዲኻኒ። ከምኣ ኢለ ጀሚረ ምሳኹም፣ ከምኣ ኢለ ተሳኢለ፣ ከምኣ ኢለ ቀፂለ፣ ከምኣ ኢለ ስጋዕ ትወፅስ ገለ እያ ነይራ። ሕጂ ከመይ ጀሚርኪ ከባድ ዶ ነይራ ገለ ትልክኒ? ኣይነበረን። ንዓኽ ወላ ምሽ ብኮምፒውተር ከረዳእኪ ይክእልኒ ነይሩ እዩ። ግን ከምዚ እታ ዘለኻያ ኣስካል ኢኻ ትርኢ መጀመርታ በዚ ዘሎ ነውፂ እዋ ቤላ ኣለኹ ደ ጅምር ኣለኹ ደ ኣበይ ደኣ ዘለኹ እንታይ እየ ዝገብር ዘሎ እዋሳእ ኣለኹ ደ ኢልካ ምስ ሓሰብካ ጥራይ ትጠፍእ ኢኻ። ተረዲኣኒ። እዛ ስቴጅ ክፅብቕ። ፅቡቅ ኢኺ ግን ትሰርሕኪ። ቴንክ ዩ ፌባ ሃብተይ። ኣነ ዋላ ከም መሳርሕቲ ክሪኣ ከለኹ ቀዳመይቲ ፊልም ዓኽ ክትከውን ትኽእል ኢለስ ኣይምሓሰብኩን ነይረ። You were so confident. ያ ሪኢኺ ንተሓጎስ ጥራይ ምርኣይስ ጠቒማትኒ ማለት እዩ። ትገብሪ ነርኪ ከማን ትሰርሕዮ ሽዑ ኢኺ ጀሚርክዮ እዚኣ ከምዚኣ ግበርያ እታ ማልያ ከምዚ ትገብርያ ኣሃ ሕጂ እንዳ ሓሚማ ዘላ እታ ካራክተር ሕጂ መንዲል ጌርኪ ከምዚ ክትገብርያ ይሓይሽ። እው ዘኪርክዮ። ኮንፊደንት ኮንኪ ከማን ከምዚ ይሓይሽ ከምዚ እምበር I don't think so ብዛዕባ ስምዒታት ከመይ ደኣ ክገብር ኣለኒ ፅቡቅ ኣለኹ ደ የድምዕ ኣለኹ ደ ኢልኪ ትሓስቢ ዝነበርኪ ከዓ ኮይኑ ይስማዓና። ኣነ ከዓ ከምዚ ሓይሊ ክመፅእ ክሹር ኮንክስ ኢኺ። እታ ትጥምት እያ ፌባ ሓፍተይ። ከም ትኸይድ ተላ ሓንቲ ባቡር ተላስ በዚ ከውሒ ተሎ በዚ ከዓ ጎቦ ኣቁፅልቲ ገለ ተሎስ ቤን ሴራ ኮፍ ኢልካ ኣለኻ ኤነይ ትርኢ ኣለኻ። ትጥምት ዘለኻ። እያ ትፍውሰካ ኣብ ነገራትካ እምበር ከምዚ እንታይ ዝገብር ዘሎ ትረኣ ሕቶታት ኣብ ርእሲ ሕቶታት ተብዛዕ እንታይ ትገብር ኣለኻ ደኣ ርዳእካ ኣሎ እምበር እንታይ ዝገብር ዘሎ ሕቶታት ኮይኑስ ኣብታ ክትገብራ ክትምልሳ ዝግባኣካ ዝተሓትት ተለኻ ነታ ሓንቲ ከምኡ። Exactly, you're right ተናት። ያ ፌቢ። ሳና ሓፍተይ፣ ፅብቕቲ መዓልቲ ትበሃል ንዓኺ ከመይ እያ? ፅብቕቲ መዓልቲ? ንኣብነት ሎም መዓልቲ ፅብቕቲ መዓልቲ እያ ንዓይ። ኣውደ ዓመት እዩ፣ ምስ ዝፈትዋ ሓፍተይ ኣለኹ፣ ኣብ ሓደ ፅቡቕ ቦታ ናይ ኣውደ ዓመት ሙድ እንዳስተማቐርኩ። ንኣብነት ናይ ምሸት ሰብ እንድሕር ረኺብንስ ከመይ ውዒልኪ ኢሉ ተሓቲትንስ ኣምላኽ ይመስገን ፅቡቕ ውዒለ እየ ክብል። ንዓይሲ ፅብቕቲ መዓልቲ እያ። ተረዲኻኒ? ፅብቕቲ መዓልቲ ንዓኸሲ ከመይ እያ? ፅብቕቲ መዓልቲ ንዓይ ፌባ ሓፍተይ እታ ዘይረኣኽዋ እታ ፅባሕ ዝኾና ምሻሎ እታ ንጎ ኣለኹ ዋው ትብላ ምሻሎ። ሽዑ እታ መዓልቲ ግን ከምዚ ኦኬ ተቐቢልኪ ኣለኻስ ዝመፀት ትምፃእ ኣይኮነትን። እታ መዓልቲ ከዓ ትስእልያ ከምዚ ኢለ ፍሬሽ ተሲአ ኣለኹ እንታይ ዝገብር ከምዚ ሎማዓንቲ እዚኣ እዚኣ ወዲ ኣላ ምሽተ ገለገለገለ በቃ ሎማዓንቲ እያ ከማን ክገብራ ዝሓሰብኩ ጉዳይ ገለ ትብለላ ኣላ። እዚኣ ሕጂ ንዓይ ፅብቕቲ መዓልቲ እያ። ከምዚ ኣክቲቭ ክትውዕሊ ከለኺ ክትምድብ ከለኺ። እወ ብዓብዩስ በቃ እታ ትስ ኢልካ ምሻሎ ተመስገን ኣለኹ ባ ሰሙን ቦናስ እያ ግዜኣ ትስ ኣለኹ ሓዳሽ ሰብ ኮይና። እዚኣ ጥራይ ሲ ገና ካብ ዓራት ከይተሳእኹ እንደይ ጨፍጨፍ ገለ በቃ ሓጎስን ገለኒ ተስየ ተመስገን ፈጣሪ ምሻሎ ከምዚ ሽዑ ኢኻ ትፅላ ካብ ተሳእኹ በቃ ሳብ ሽቓቕካ ትኸይድ ኢኻ፣ ናብ ዘድልየካ ትኸይድ ኢኻስ፣ ሎማዓንቲ ነብስኻ ትሰርሓ ኢኻ። ትሰርሓ፣ ሎማዓንቲ ብርኽቲ መዓልቲ ገረ ከምዚኣ ናብዚኣ ከይደ፣ ንጎይ ተሲአ ዘለኹ፣ ናብ ከምዚ ቆሪሰ፣ ምሻላ። እታ ሙድ ኣላ፣ እታ ንጎ ተብዝሓ ትብላ። እሳ ሕጂ ፈትዋ እየ። መዓልትኻ ከመይ ኢኻ ትሰርሖ ዘለካ? ዋሽ፣ ሕጅስ ኩሉ ሓቲትክኒ። ኣቕኒእኽኒ እንዲኺ እስከ ዋላ ከም ተመክሮ ሰሚዓሲ ተረዲኣትኒ እስከ ክፍትና። መዓልትታትካ ደኣ ከመይ ኢኻ ትሰርሖ? መዓልትታትከ ይስርሑ ድዮም? እዋ። ወይ ዝሰርሑኸ? እዋ፣ ትሰርሖም ኢኻ። ኩልኻ ብሃለወካስ ትሰርሖም ኢኻ። ሕጂ ብነብሰይ ምስ ስራሕ፣ ምስ ግዜ፣ I don't know፣ ምስ ካልእ ከይተሓሓዝኩ፣ ንጎ ምትሳእ ማራ ይጥዑም። እሲኣ እታ ቀንዲ ከማን ፈውሲ ንመዓልታትካ ንክትስራሕ ኣብ ግዜኣ ረኺብካያ ዘለኻ፣ ምሽ ኣብ ግዜኡ። ደንጊኻ እኮ እታ ትግዛእ እኮ ክትገዛእ ትኽእል ኢኻ። ግን ወይ ተመሚ ወሲዱ ኣሎ ተረፊ በፂሑ ዘሎ ወይ ገለ። ኦን ታይም ሲ ኣይኮንካ። ከም ኣብ ግዜኡ ጌርካ ትገብሮስ ዝጥዕም ነገር የለን። ወላ ድኽም ሓዲርኪ ፌቡ ሓፍቲ ብስራሕ፣ ወላ 2 ሰዓት ደቂስኪ እንተተሲእኺ ፍሬሽ ተኾይንኪ እውን፣ እንተ ደኣ 2 ሰዓት ደቂስካስ ተሲኤ። ገለ ኣላ ናታ ትበካ ሓጎስ ከማን። እስከኒ? ሕጂ ንጎ ምትሳእ ጽቡቕ እዩ። ንጎ ምስ ተሳእኻ ኸዓ ኩሉ ንጎ እዩ ዝትስእ ምሳኻ። እቲ ለይቲ ለይቲ እዩ ምሽ? እቲ ጸሓይ፣ እቲ ንፋሳት፣ ኩሉ እዩ ዝቀያየር በቃ። ምስኡ ነገራትካ ሽዑስ፣ እዛ መዓልቲ ብርኽቲ እያ። ነታ መዓልቲ ኢኻ ትባርኻ። ሓይለ ቃል ስለ ዝርዳእኪ እየ ፌቡ ሓፍተይ። ተረዲእኽኒ? እዎ። ከምዚ መፂእ ከለኻ እዛ መዓልቲ ተሲኤ ኣለኹ፣ እስኺ ብርኽቲ ኢኺ። ብርኽቲ ክትኮኒ ዲኻ ደሊኻ? ከመይ እያ እታ ፅብቕቲ መዓልቲ ክትልክንስ፣ እታ ፅብቕቲ ናተይ፣ እታ ዝባርኻ መዓልቲ። እታ ትኾነለይ መዓልቲ፣ እታ ዝሪኣ፣ እታ ዘመስግነላ መዓልቲ። ኢለ ደቂሰ ሽዑ ተሲኤ። እዚኣ ከማን እታ ጌም፣ እታ ጥዕምቲ። ንጎ ክትስእን ክትፋኖን ካብ ዓለም። ሄሎ ክትብላ ሜስካ ክትድቅስ። መዓልቲ ሓድሽ መዓልቲ እዩ። ሰሚዓ፣ እቲ ሕጂ ትህልዎ፣ እቲ ዝነበርካዮ፣ እቲ ብሕጂ ትኾንኻ፣ እቲ ሕጂ ዘለኻዮ፣ እቲ ዞርኤኻ። ኩሉ ግዜ ከዓ ነልዕሎ ቶፒክ እዩ። ትዘርኢ ተለኻስ ከምቲ ንምዝራእ ግዜ ዘለዎ፣ ንምዕፃድ፣ ንኩሉስ ግዜ ኣለዎ። ወላ እቲ ምቅያራት ወቕቲ ገለስ ኩሉስ ግዜ ኣለዎ። ኣብ ኩሉ ተሪኢኻስ ኩሉ ከማንሲ ግዜ እያ ከማን ዓለም። ብእውነት ምሽ ከምዚ ኢልካ መዓልትኻ ባሪኽካያ ተሰሪሕካያ ሲ ኬድካ ኬድካ እታ ሪዛልት እታ ንምሸታ ክትዓርፍ ከለኻስ ሰላም እያ በቃ። ታይምቴብል ተውፅእ ምሽ መዓልታትካ ከም ንጎ ታይምቴብል ትገብረላ። ታይምቴብል ስለ ተንብቦ እንዲኻ ትገብሮ ዘላ። መዓልታትካ ከማ ምስ ሰኣልክያ ከማ ክትኮን እያ። ክትውዕል የብልካ። ወይ ከም ዘውዓለትካ ትውዕል። ክታ መዓልቲ ክተውዕለካ ተውዕላ ትኽእል ኢኻ። ትሰሚዕኻ ምሽ ዋላ ብገለ ብሂል ዝኸውን ለካ ከመይ ከም ደውዓለና ንውዕል ወይ ደሓስከ ከም ደውዓለት ንክውዕል ያቲራ ኣላ መቸም ምሳሕና ባህላ ዋላ ካብ ገለ ሰባት ገለ ምሽ ትሰምዕ ሾሲ እዋ እታ መዓልቲ ድያ ክተውዕለካ ደለዋ ወይስ ክተውዕላ ኢኻ? እታ መዓልቲ ንባዕላ ከምዚ ኢላ ናተፀበየትካ እንታይ እያ ክትገብር እናበለትካ እዋ። ሳን ሓፍተይ ኢንስፓየር ዝገብረኪ ነገር ንዓኺ እንታይ እዩ? ዘሐድሰኪ ነገር ከምዚ ቃል ምሽ ምረቓ ፈቱ እየ። ከምዚ ኮይንካ ፅቡቕ ኮይንኪ ከምዚ ከዓ ቤላ ገለ እቲ ፅቡቕ ቃላት ተረዲኦም እየ ዝቕበሎም። ፈልጦም እየ ይኣርዮም እየ። ዘየድልየካ ሕማቕ ቃላት ከዓ ፈልዮም እየ። ሕጂ ኣሎ ኣብዚ ቢዝ ቶትስ ገለ ይዝርጋሕ ኣሎ ኣብ ቲክቶክ ገለ ብዘይ ኣብቲ ሞባይል ጥራይ ኣይኮናን ክንሪኦ ብመፅሓፍቲ ብዝተፈላለየ ከማን ኣለና። ግድን ኣብቲ እሳ እንዲ ክትእለ ዘለዋ ምሽ ሰባት መፅሓፍ ዝሰኣነሉ ግዜ ከይመፅእ ኤክሰርሳይዝ ርእስና ተንቢብና እዩ ፅቡቅ ካብ ስክሪን ክንሪኦ። ግን ኣሎ ኣብታት ሓፀርቲ ዛንታታት ንዓኻ ዝጠቕሙ ነገራት ዝመስሉ ኣርባዕተ ሓሳባት ከምኡ ለካ ሓደ ኣነ 10 ዓመት ነዚ ህይወት ወሲድለይ ግን ኣብ ሓንቲ ደቂቕ ክነግረካ እየ ኢሎም ሓፀርቲ ንዓኻ ቁንጡ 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 ቢለናኻስ ዝብላኻ ከምዚ ክሊክ ዝገብርኻ። እዋ ኣነ ከምኡ ዓይነት ቪድዮታት ፈቱ እየ። ከምኡ ዓይነት መፅሓፍቲ ምንባብ ንገልፂ እያ ከማን ከምዚ ናይ ሼክስፒር ክትዕወት ትኽእል ኢኻ። እሱታት ዛንታ እዩ እዚ ብስእሊ ስለ ዘቕርቦ ዘሎ እዩ። ሕጂ ኣነ ከዓ ከምኡታት ፈቱ እየ። ቃል በቃ ቃል እዩ። ሓፍቲ ንጎ ዋላ ዘይንፋለጥ እሞ ጌርካ ሕሰብኒ ስራሕ እየ ክይዳ ኣለኹ ገለስ ተጣቢና ኣይንፋለጥና ብሩኽ መዓልቲ ቴለክስ ደሓን እዚኣ ስክርያ ኣይትፈልጥኒ ናበይ እየ ዝኸይድ ዘለኹ ርኢኽኒ ትፈልጥኒ ኢኺ ብሩኽ መዓልቲ ቴለክ ግንሲ በቃ ንጎ ሰዓት 6 ሰብ እሞ ዓበይቲ ሽማግለታት ርኸብ ንኣሽቱ ቆልዑ ዋላ ቆልዑ ትምህርቲ እናኸዱ ቻው ዛደይ ወይ ከዓ ገለ ትልክያምሲ በቃ ኣይትርዳእካን ግን እወ ሓጎስ እያ በቃ ሓጎስካ ኣይትተሓዝኒ ኣይትንከፍኒ ግን በቃ ስምዒት እያ ከምዚ ስራሕ ተብሎ መዓልትኻ እዚኣ ግን ቃል እያ። ሕጂ ኣነ It works። እዋ። ናይ ብሓቂ ኣለዋ ከምዚ ማዕረ ክንደይ ኖ እንዶ ኣብ ውልቀ ሰብ ኖ እንዶ ኣብ ሓደ ንውልቁ ሕስብ ኣቢሉ ተረዲኣቶስ ኦኬ ኢሉ ተሰማሚዕላ። እዋ። ተኸይሲ፣ ኣዴታትናስ ገድሊ ዝነበረሉ ግዜ ሲ ስለ ሃገር ምሉእ ጸልየን፣ ስለ ሃገር ምሉእ ጽቡቕ ነገር ተመንየን ፋልየን ሲ፣ ይኾነለን ነይሩ እዩ። እዋ። ትሪኦ ኢኻ ተረዲኣኒ። ወፊርኩም ተመለሱ እዞም ደቀይ፣ ተዓዊትኩም ምጹ፣ ከምዚ ኩኑ ገለ ክበሃል ከሎ ሲ ቻርጅ እዩ። Yes። ኣሜን ማማ ሓራይ ኢሎምወን ክኸዱ ከለዉ ዝስምዖም ሓይሊ ሲ it works። እዘን ከዓ ሽዑ እቲ ኤነርጂ እሱ እዩ ዝምለሰለን። ምክንያቱ ጽቡቕ እንድሕር ሰዲድካ እዩ ጽቡቕ ዝምለሰካ። ጣፍ እንድሕር ዘሪእኻ ኢኻ ጣፍ ትኣስድ እምበር፣ መሸላ ዘሪእኻ ጣፍ ኣይትዓጽድን ኢኻ። No። It's good። ሎሚ ሎሚ ግን ከምኡ እንዳጠፍአ መሸላ ክትመራረቕ፣ ጽቡቕ ቃል ክትወሃብ፣ ኤነርጂ ክትወሃብ ገለስ እንዳጠፍአ ይመጽእ። ኣብነትሲ፣ ዋላ ኣባና ንኣሹ ዋላ ኮይንናሲ፣ ኣምላኽ ምሳኺ፣ ጽቡቕ ዕድል ዋላ ከምዚ ከምዚ ኣለኒ ኢልክና ኸይድክሲ፣ ኦኬ፣ ጽቡቕ ዕድል ኢለክስ ጓለኒ የለ። ወይ መጸጸጽ ኣረግረግ ኢልካስ ኣሎ ትገድፎ ነገር ከምዚ። ኣሁን ክራ ሲሪየስ ኮይንኪ እዋ። ገለ ደጋ ትሰብ፣ ኦኬ። እቲ it's good ከም ልምዲ ዋላ ክትሕዞ ክትበሃሃል ከለኻሲ ኤነርጂ እዩ። እዋ፣ እዋ። ጽቡቕ። ብጣዕሚ። ብጣዕሚ ትፈትዋ ኢንስፓየር ትገብረኒ ዝሪኣ ቪድዮ ኣላ ናይ ሓንቲ ሰበይቲ ኸረእኪ። ኣልኪ። ፈራይ ኦፊርካ እተ በሊዕኻ ጽገብ ተኸዲንካ ሙቕ ጎይኻ ኺድ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኻብድና፣ ሃይማኖትና ለይለውጠልና። ወይለ፣ ኦፊርኩም እተው በሊዕኹም ጽገቡ ተኸዲንኩም ሙቕ ጎይኹም ኪዱ። ክንዲ ናይ ገይ ዕድመ ይሃብኩም። ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን ናዮ ጉልበትና፣ ጉልበትኩም ሙነይዎ። ጉልበትኩም ሙነይዎ። እሱ ጥራይ ዘይኮነ፣ እቲ ቃል ጠፊኡ ዶ ኢልኪ ግርም እዩ ዝብለካ። ሕጂ ኩሉ ቤላ እዩ እቲ ዝተሰርሐ ዓይነት ሙዚቃ፣ ደርፍታት ገለ ኣነ የድንቖ እየ፣ ይሰምዖ እየ። ኣበይ ዓይነት ስምዒት ወይ ኣበይ ዓይነት ሓሳብ ኮይኑ ጽሒፏ እቲ ገጣማይ ይርዳእኒ፣ እቲ ሙዚቀኛ ከምኡ ምሽ ግን ሕርቃን ኮይኑ። ሕጂ ናይ ቀደም ደርፍታት ናተን ጌርኪ ኣቲ ክትጽብቕ፣ ነታ ጽብቕቲ ጓል ገይሮም ዝገልጽዋ የገርም እዩ። ነቲ ጽቡቕ ከዋኽብቲ ተፈጥሮታት ዘለዎ፣ ነታ ንእስነት፣ ነቲ ጅግነት፣ ነቲ መሰል፣ ኣብቲ ጽቡቕ ሲ ኣብኦም ከምዚ ዲቴልስ እትዮም ነቲ ሰብ እሱ እቲ ሕጂ እቲ ቃል ዝበልክዮ፣ እቲ ሰብ ከዓ በቃ ክሳብ ሕጂ ዘይጠፍአ ደርፍታት ኣሎ። Exactly። ክጠፍእ ወላ ክጠፍእ እዩ ኢልካ ኣትሒዝካ በቃ እዚኣስ ክጻዕር እየ ከጥፍኣ ኢልካስ ክጠፍእ ኣይክን፣ እቲ ቃል ይዛረብ፣ እሱ ይደጋገም። ሳና ሓብተይ፣ ኣብዛ ቀረባ ግዜ ዝሰራሕክያ ፊልም ኣላ፣ ብዙሓት ሰዓብቲ ከኣ ጌራ ዘላ ብዓብዩ። ኣነ እውን ተገዲሰ ርእያ እንዴ፣ ግን ነቶም ገለ ገለ ዘይረኣይዋ ከኣ ምናልባት፣ ክርእይዋ እንድሕር ኣለዎም ኮይኑ፣ ካብኣ ዝወስድዎ ነገር እንድሕር ኣለዎም ኮይኑ፣ እንደገና ቻርጅ ጌርኪ፣ ተሓዲስኪ፣ ረጊእኺ፣ ዲስታንስ ጌርኪ ካብቲ ስራሕ ግን ካብ ኩሉ ነገር ዝተመለስኪ ዝሰራሕክያ ስራሕ እያ። ከመይ ክሰርሕክያ? ክትሰርሕያ ከለኺ ናብቲ ፊሊንግስ ናትኪ ክትምለሲ ከለኺ፣ እንታይ ተሰሚዕኪ? እቲ ሙድ ከመይ ነይሩ? እቲ ሃዋህው፣ ኩሉ ኩሉ። እዋ። እንታይ ትመስል እስኪ? ፌባ ሓብቲ ሓቅኻ ኢኺ። ሕጂ ካብ ገለ ተኣሊኻ ቀኒኻ ገለ ክትጅምር ከለኻ ገለ እዩ። ሓድሽ፣ ሓድሽ ከዓ ኩሉ ሓድሽ ተሎሲ ወላ ጥዑም እናመሰለስ ዘቆንዙ መስለካ እዩ። ዘቆንዙ እናመሰለስ ጥዑም መስለካ እዩ። ሕጂ ኣነ ከዓ ካብኡ ጠጠው ኢለ ስለ ዝነበርኩ፣ ማለት ኣብ ናተይ ስራሓት ከኦም ናተይ ሕብሪ እቲ ዘለዎስ ብናተይ መልክዕ ዶ ክረድኦም ፍልይ ኣቢለ ገዛ ኢለ ሓሲበ። ሕጂ እቲ ናተይ ሓሳባት ከርጥዎን ክርዳእን እንተኾይኑ ከዓ ግዜ ክህባ ኣለኒ ነብሰይ። ስለዚ ናይ ብሓቂ እያ ከዓ ካብቲ ስራሕ ተኣልየ ነይረ እየ። ዝተወሰነ ግዜ ማለት እዩ። ክመፅእ ከለኹ ዝበልኩ ክልተ ስምዒት እዩ። በቲ ሓደ ተራሒቕካ ነይርካ ወላ ከምኡ ዓይነት ገዲፈ ማለት ኣይኮነን። ጽሕፍ ነይረ እየ፣ ገለ ገለ ሰርሕ ነይረ እየ። ግን ስቲል በታ ስምዒት እየ ጀሚረ። እታ ስምዒት ከዓ ስምዒት ናይ ብሓቂ እያ ማለት እዩ። ኣነ እታ ስራሕ ዝያዳ ከምዚ ምስ ሪያሊቲ ምትሓሓዝ ኣለዋ። እወ፣ ማለት ሲ ኣሎ ምፍልላይ ትገልጽ እያ። ምፍልላይ ኢኻ ዝኸበደ። ኣነ ኸዓ ምፍልላይ ዘይክእሎ። ንእሽተይ ሞት እንዳ። እወ፣ በቃ ምፍልላይ ከቢድ እዩ። ከምዚ ብቃላትና ንዘረባ ንገልጻ ዘለና ከማን ኣይኮነትን። ስምዒት እያ ኩላ። ጥራይ ተብለካ። I know። ኢንሻላ። እንታይ ከምኡ ክትብላ። ሕጂ ናይ ብሓቂ ኣብኡ ኣነ ደሓን ባዕሎም እቶም ህዝቢ ክርእይዎ እዮም። ግን ኣብኡ ዝነበረ ናፍቖት፣ ኣብኡ ዝነበረ ብኽያት፣ ኣብኡ ዝነበረ ስምዒት፣ ኣብኡ ዝስምዓኒ ዝነበረ ናይ ብሓቂ ስምዒት ንዓይ። እዚኣ ከማን ክትርድኣኪ ደሊ ፊልም ሓፍቲ ንዓኺ። ኣነ ጥራይ ኮይኑ ይስምዓንን ዝበዝሓና እውን ከምኡ ኢና ነርና ኮይኑ ይስምዓኒ። ማለት ብሓይሊ ከምዚ ወኒ ነይርዋ፣ ዓበይቶም ንኣሽቶም ኩሉ ሰብ ኣብኡ ሲ ወላ ኣነ ብደገ ውፅእ ኢለ ክሪኣ ከለኹስ እቲ ኢነርጂ ደስ ዝብለካ። በቃ ኣነ ናይ ነፍሰይ ወላ ክዛረብ ከለኹስ ኣዕሪፈ ስለ ዝፀናሕኩ ብዙሕ ስራሕ ስለ ዝቐንኹ ገለ ከም ፍሎ ኣይኮነስ ከምዚ ናብ ገለ ስቴጅ ትኣቱ ዘለኻ ኮይና እያ ትስምዓካ። ንዓይስ ከምኡ ኮይና ተሰሚዓትኒ። ተገዲስኩም ክትርእይዋ ተስፋ ገብር። ግድን። ኢሞሽናል ኣታችመንት ነይርኪ እዩ ምስኣ ዳይሬክት። እወ። ንብጻይካ ከም ነብስኻ ኢኻ ተፍቅሮ። እታ ኣባኻ ክኾነልካን ክትግበርን ክትርእዮን ዘይትደሊ ኣብ ብጻይካ ክትምነዮ የብልካ። ኤግዛክትሊ። ዋይ ትምንዮ። ክፉእ እሞ ንምንታይ ትምንዮ? ጽቡቕ ተተመኒኻዮ ጽቡቕ፣ ጽቡቕ ስለ ዝውስኸካ እዩ። ኣይኮነን ከምቲ እቲ ትገብሮ ነገርሲ ንኻልእ ይትንክፍ ከይህሉ፣ ካልእ ስምዒታት ተፍርስ ከይህሉ፣ ካልእ ይጎድኣካ ከይህሉ ትፈርሕ ኢኻ። እታ ዛንታ ኸዓ ብኸምኡ እየ ፈትያ። ኣብኡ ዘሎ ዛንታ ሰብ ኢንጆይ ይገብራ እዩ፣ ግን ዝያዳስ እቲ ሓደ ከይተረድኦ፣ እቲ ሓደ ከይተረድኦ፣ እቲ ስርሑ ስለ ዝኾነ፣ እቲ ከም ስለ ዝኾነ፣ እቲ ገለ ሰብ ጉዳይ እኮ ገብር እዩ። ግን እቲ ጉዳይ ምግባር ከምቲ ዓንተይ ዝበልክዮ እቲ በበይንኻ እቲ ነብስኻ ጥራይ ፈቲኻ ኣልፈለጥ እትብሎ ነገራስ ኣበይ ከም ዘብጽሓካ እዩ። ክትመላላእ ድዩ ዘለካ፣ ርእይቶ ክትወሃብ ድዩ ዘለካ ወይስ ክትጸራረፍ? ተረድእኒ ፌቡ ሓፍተይ እዚኣስ ኣይትጸብቐልክን እያ። እዚኣስ ምሳኺ ኣይትኸይድን እያ። እንድዒ ትፈቱ ዲኺ ኮንኪ? ከምዛ ምርዳእ ናይ ሰባት ዝብለኪ ዘለኹ ትረዳዳእ። ሕጂ ፌቡ ሓፍተይ ብዓቢኡ ብምንታይ እንታይ ክትገልጽያ ርድእቲ ናታ ተልክንስ ሰብ ይወድቕ ሰብ ይትስእ እዩ። ምውዳቑ ግን ንብርቱዕ ምትንስኡ እዩ። እቲ ምውዳቑ ሲ እንተ ዓንተይ ማንቲ ግራማ እንተተመጢጣስ እንድሕሪት ተመጠጡ እቲኣ ንቕድሚት ትኸይድ። ክወድቕ ይኽእል እዩ፣ ግን ንምጅማር ምትስኡ እዩ። ብኸምኡ ደስ ኢላትኒ ናይ ብሓቂ ስምዒት ተረዲኣትኒ ኢኻ ሰሪሓ። ካብቲ ዝፈትዎ ዝበልክዎ ሲ ናይ ለንቅነ ማለት እዩ። ምሽ ኣብዚ ሓንቲ መዓልቲ ክልተ መዓልቲ እያ ትደጋገም ኣብ ርእስኻ። ከምኡ ብቐዳይ እንድየ ሪኣ። ተረዲኣትኒ ነገር። እንታይ ሼር ዘይገብረኪ? ሓደስ ምስ ኣዕሩኽቱ ምሽ ከምዚ ናይ ኣወዳት ተኣኪቦም ምሻሎ ከም ዝወፅዎ፣ ወላ በዚ ባፅዕ ከይዶም በልዮ መርከብ ገይሮም ገለ። ግን ምዝንጋዕ እዩ። ተቐሪቦም ፋሚሊኦም፣ ሓዳር ተለዎም ሓዳሮም፣ ስድርኦም ነጊሮም፣ በቃ ንምዝንጋዕ ኢሎም ይወፁ እዮም። እናኸዱ ግን እንታይ የጋጥመካ ስለ ዘይፍለጥ ብርቱዕ ማዕበል ኣጋጢሙ። ብርቱዕ ማዕበል በቃ ካብ ዓቕሞም ንላዕሊ ኮይኑ ፋሕ ኢሎም ዳርጋ ኩሎም ብሓንሳብ ሞይቶም። ሓደ ጥራይ ሰርቫይቭ፣ እሱ ጥራይ ሓደ ጥራይ ድሒኑ። ኣብ ከምዚ ናይ ከቢድ ምሻሎ ከምዚ ፊስቶ ናህና ዝመስል ብዕንጨይቲ ናይ ዋይን ኣብ ከምኡ ሒዙ እሱ እዩ ድሒኑ። ድሒኑ ጸንበረ እናበለ ናብ ሓንቲ ደሴት በጺሑ። ኣብታ ደሴት ኮፍ ኢሉ ርእይዎ ህይወት፣ እዚ ፍሩታታት እናተመገበ ገለ መቸም ሰሙናት ብሰሙናት ይነውሕ እቲ ግዜ። ይለማመድ። ካብ ሰብ ከዓ ንቁሩብ ግዜ እምበር ኣብ ዘለዎ ይለማመድ እዩ። ከይዱ ከይዱስ ኣብኣ እዩ ንክነብር ኢሉስ ይለማመድ እዩ። ተለማሚዱ ጸኒሑ ገዝኡ ከዓ ብዕንጨይቲ በቲ ቁጽልቲ ዝነቐጸ ገለ ገለ ሰሪሑ መቸም ደሓን እታ ናብራስ ጀሚርዋ። ሽዑ ሓደ ግዜ ሕጂ እንታይ ይገብር? ኣቃጺሉ ሓዊ ከዓ መግቡ ድዩ በዝግብኦ ድዩ ገለ ከዓ ኣሎ። መማሙቒት ከዓ ትገድፍ ኢኻ። ስጋዕ ድቅስ ኣላ እሳ ትውላዕ። ድሕሪ ክንደይ ቁሩብ ብቁሩብ ሲ እታ ገዝኡ ተቓጺላ። ደቂሱ ከሎ እሞ ከዓ ሳዕሪ ኣለኩ ዘለኹ ሃልሃል ምስ ረኣየ ሰንቢዱ ወፂኡ ርእይዎ ወላ ሓንቲ ክገብር ኣይክእልን እዩ። በቃ ህሙኽ ኢለ እያ። ንኣምላኹ ሽዑ እንታይ ኣምላኽ ኣነ ካብ ከመይ ዝበለ ምዉቕ ፋሚሊ ካብ ከም ዝበለ ህይወት ከምዚ ኢለ ከሎ ከምዚ ኣጋጢሙኒ። ደሓር ከዓ ካብ ኩሎም ድሒነ ከዓ ሕራይ ተመስገን ኢለ እናነበርኩ እዛ ሓንቲ መዕቆቢት ኢለ ዝሓሰብኳ ኣንዲድካለይ። እንታይ ንዓይ ንቓንዛ ዲኻ ፈሪድካኒ? በቃ ክሓርቕ ክጭነቕ ዲኻ ትደልየኒ? እንታይ ኮንካ ኣምላኽ ተወራሪዱ ኣለኩ ኣለኹ። ሙሉእ ምሸት ምስ ኣምላኽ ደኺሙ ደቂሱ ጽባሕ ሽዑስ ብድምፂ ናይ ጃልባ ዋው ገለ እናበለ ይመፅእ። ሽዑ ተሲኡ እንታይ ገለ ኢሉ ሰብኣይ ሓደ ካፕቴንስ በቃ ሒዝዋ ይመፅእ። ርእይዎ ገለ መለ እወ እንታይ ደኣ ኣብዚ ትነብር ኣሎስ ከምዚ ኮይኑ ከመይ ጌርካ ክርእየኻ ንገር ኢልዎ ሽዑ ትማሊ ምሸት እየ ቼክ ትገብር ኢኻ ቼክ ዝገብሮ ካብቲ ርሑቕሲ ሃልሃል ዝብል ሓዊ ርእየ። እንታይ ክህሉ ይኽእል ኣብኡስ ገለ ሰብ ኣሎ ማለት ወይ ደሴት ከምዚ ክትህሉ ትኽእል እያ ኢሉስ ከምዚ ወላ ንሱስ ሓዊ ስለ ዝረኣየ መፂዎ። ሓዊ ተዘይርኢ ከም ሓንቲ ክኸዳ ዝኽእል ቦታ ኣይኮነትን ነይራ፣ ግቡእ ቦታ ኣይኮነትን። ሕጂ እንታይ እያ ግን ናይታ ሞራል ናይዚኣ፣ ኣምላኽካሲ ከምዚ ሓደ ነገር ንኸጋጥመካ ከሎ ቀልጢፍካ ናብ ብሌም ኣይትኸይድ። ምሽ ቀዳማይ ነገር እቲ ናትካ ቃንዛ ምሳኻ ሼር ክገብሮ ስለ ዘለዎ እዩ፣ ክርድኣካ ስለ ዘለዎ እዩ። ኣብታ ኣጋጢማትካ ዘላ እዚ ሰብ እዚ እኮ እዚ ክንገልፆ ዝፀናሕና ኣብታ ቁሩብ ግዜ ኣብታ ደሴት ዝገብረላ ምስ ነብሱ ኣዕሊሉ ኣሎ። እቲ በይንኻ ምንባር ተረዲእዎ ኣሎ። እቲ ጥዑም ናብራ ገዲፍዎ ዝመፅእ ማዕረ ክንደይ ጥዑም ምዃኑ ተረዲእዎ ኣሎ። ብዙሕ ነገር እምበር ተሪኢኻዮ። ኩሉስ ንኽቐልጠካ ንኽሙተካ ኣይኮነን ዝመፅእ ኣሎ። ኩሉ ኣጋጣሚ ኣጋጣሚ እዩ። ከምዚ ኣጋጣሚ ኣይኣምንን እየ። ኣጋጣሚ ኣስ ኣይብልኒ ዝተሰርሐ ወይ ክህሉ ዝግብኦ እዩ፣ ክኸውን ዝግብኦ እዩ። እስክኒ ሕጂ ምስ ኣምላኽካ ምውራድ ዘይኮነ ኣምላኽካስ ሓደ ሓደ ግዜ እውን በቲ ዘለኻዮ ንዓኻ ሽግር ዝመስለካስ መፍትሒኻ እዩ። ንዓኻ ትሽዓተ ኮይና ከፊኣትካ ክትብል ትኽእል እያ። ዋ እዚኣስ ከምዚኣ እናበልካስ በቲኣ ጥውይት ኢልካ ናትካ እያ እሳ መፍትሒ። እሳ ተዘይትህሉስ መፍትሒ የብልካን ከማን። እስክኒ ኣብ ሓንቲ ቦታ ክትኣቱ ሓሲብካ ኣበይ ኣዛ ኣብ ኣሜሪካ ዝነደደት ትሬድ ሰንተር ዘን ትዊንስ ሃውስ ዝበሃላ ነይረን ምሽ ክልቲኤን ብሓንሳእ እየን ፈሪሰን። ሕጂ ካብቲ ሞራል ዝረኣኹ እየ። እቲ ሓደ ጫምኡ እናኸደ ስለ ብዝኮይኡ ስለ ዝተቆረዶ ክምለስ ነይርዎ። እታ ሓንቲ መኪና ክራውድ ኮይኑ እቲ ፅርግያ በቃ ሰዓታ ክትኣቱ ይከኣለትን። እታ ሓንቲ ከምኡ ደቃ ቤት ትምህርቲ ክበፅሑ ስለ ጨቃጨቃ ተሪፋ። ሒዝክኒ ሽዑ መዓልቲ ግን ኩሎም ኦፊሶምስ ሞይቶም። ሕጂ እግዚኣብሔር ካበይ ይትርፈካ ኣሎ፣ ካበይ ይባልሃካ ኣሎ። ነገራት ሲ ኣብ ስቕ እንዲ ድምፂ ዘሎ ወስቕ ኣምላኽ ስሕራይ ኢኻ ክትገብር ኢኻ። ገለ ከጋጥመካ ከሎስ ቀልጢፍካ ከምዚ ንምጉዳእ ዋይ ተፈፀመ ተወዲኡ በቃ ተወዲኡ ዝበሃል ነገር የለን። ጅማሬ ኣብ ዓለም ሞት እያ ምውዳእ ኣርባዕተ ነጥቢ። ካብኡ ግን ሲ ሎማዓንቲ ትሒለካ ትመስል ኣላ፣ ፅባሕ እሞ ሓዳሽ መዓልቲ ኣላ። ናይ ሎማዓንቲ ኣርባዕተ ነጥቢ ወዲኣ ኣላ። እታ መዓልቲ ከመይ ንዓኻ ተሓጒሳ ትፅበየካ ኣላ፣ ከመይ ንዓኻ ሓዳሽ መዓልቲ ኢለኪ። እታ ሓዳሽ መዓልቲ ኣዝየ እየ ዝብህጋ፣ ኣዝየ እየ ዝፅበያ፣ ኣዝየ እየ ዝማሃራ፣ ኣዝየ እያ ትርዳእኒ። ሕጂ ንኣምላኽካ ምስማዕ ሓደ ነገር ከጋጥመካ ገለ ከጋጥመካ ከሎ ሹርሲ ብድሕሪኡስ ገለ ፅቡቕ ኣሎ ማለት እዩ። እቲ ክፉእ ዝመስልሲ ንፅቡቕ ነገር ኣጋጣሚ ዝበሃል የለን፣ መፍትሒኻ እዩ። እስኪ ፌባሕቲ ማራ ሕጂ ከምስታት ቃል ይፍውሰኒ ኢና። ብጣዕሚ ዋላ ርእስኻሲ የበራብሮ እዩ። ብሬንዋሽ ነገራት ገበርካ እዩ። ከምቲ እስኻ ትዓቢ at the end of the day ካብቲ ዘጋጥመካ ቻሌንጅ ካብቲ ማዕበል ካብቲ ክትልውጦ ዘይትኽእል ነገር ብፍላይ ኣብኡስ ብዙሕ ነገር እዩ ዘሎ። So ህይወት ከዓ ከምቲ ዘይብላ ከዓ ምቅረት ይኮነን። ምሻሎ ስሙዝ ዝኸይድ ነገር ሲ የለን። ባሕሪ ከማን ወይ ኣለዎ ኣይኮነን ዶ ሰብ ትሲ ትስገድ ሓቂ ኢኻ። ከምኣ ጭንፍል ክትብለካ ከላ ግን ሲ እንታይ እያ ክትፈጥር ደልያ ዘላ እዛ ኩነታት ኢልካ ምድማፃ ይሓይሽ ካብ exactly, you're right. ኩሉስ ወቕቱ ኣለዎ። ክትብል ክረምቲ ኣላ፣ ኦኬ፣ ፅላል ትቐርብ። ፀሓይ ኣላ፣ ስቲል ኮ ፅላል እያ፣ ግን ካብ ፀሓይ ትከላኸለልካ። ሽዑ ዲኻ ትዘርእ፣ መዓስ ኢኻ ክትዓፅድ? ኣብ ዘይግዜኡ ሃንደበት ከይረፍቲ ሓጋይ ከምዚኣ ክገብር እየ ተልካ ግን ስሙ ግዜ ኣይኮነን። ሕጂ እዚ እውን ክሓልፍ እዩ። ሕማቕ ተሎ እዚኣ እውን ክትሓልፍ እያ፣ ፅቡቕ ተላ እዋ እዚኣ ወላ ክትሓልፍ እያ። ኩሉ ይሓልፍ እዩ፣ ኩሉ ሓድሽ ነገር ኮይኑ እዩ ዝመፅእ። ዝፀንሕ ነገር ሲ የለን። ልክዕ ኣለኻ። ኣነ ከዓ ሓንሳ ሓንሳ ግርም ዝብለኒ ከም ዝበልክዮ ቃላት ሓይሊ ቃል ገለ ክበሃል ከሎ ብዙሕ እንድዩ። ግርም ዝብለኒ ነገር ከዓ ኣጠቃቅማ ቃላት ዘይክእል ከዓ ሰብ ኣሎ። ዝኸፍአ ነገር ኣባሃላይ ሲ ሕማቕ ንክብል ኢሉ ወይ ሕማቕ ንክገብር ኢሉ ዘይኮነ ሰኣን ኣሰራርዓ ቃላቱ ሲ ይስንድዎ ምሽ ኣብ ዝኾነ ሽዑ እቲ ዘረባስ ምስ ተዋህለለ እቲ ሰንተንስ ምስ ተሰርሐስ ካልእ ሰንስ ህበካ። ሕጂ ሰኣን ከምኡ ኣብ ላይፎም ብዙሓት ዘኽስሩ ሰባት ኣለዉ። ብዛዕባ ዝረኣኽዋ ኢንስፓይሬሽን ማራ ዝረኣኽዋ ቪድዮ ንዓይ ሞቲቬት ትገብረና ዘይተጋጊኻ ንስኺ ክሕልፍለይ ነይሩ። ሪኻ ትኾኒ ኢኺ ደሓን ዕለኪ እየ ምሳሌ። ሓደ መዓልቲ ከዓሲ ሓደ ዓይነ ስውር እንታይ ገይሩ ወረቐት ፅሒፉ ኣብታ ድልምነላ ቦታ ኮይኑ ስለዝገሄር ናይ ከምዚ ከም ፀገም ስለ ዘለኒ ዓይነ ስውር እየ፣ ከምዚ ከዓ ሽግር ኣለኒ፣ እዚ ከዓ ኮይነ፣ እዚ ከዓ ኮይነ ገለስ በጃኹም እንዶ ሓግዙኒ ኢሉስ እዚ ኩሉ ዛንታ ፅሒፎ። መን እሞ ክንድኡ ከንብቦ እዩ? ሰብ ነናቱ ላይፍ ኣሎ። ኢሉ ሓልፍ ገለ ሓደ ክልተ ከማን ዲቴልስ ከየንበቡስ ጥራሕ ገለ ድርብያ ኣቢሎም ሓለፉ፣ ድርብያ ኣቢሎም ሓለፉ። ሓንቲ ጓል ብኡ ትሓልፍ ከላ ሪኣቶ ሪኣቶ ነቲ ፅሒፍዎ ዘሎ ከዓ ተገዲሳ ኣንቢባቶ። ድሓር ኣምፅያ ሶፍት ጌራ ነታ ሰሌዳ ብላክቦርድ ዓይነት ንእሽተይ ናቱ። ሕጂ መፅያ እታ ጓል ደምሲሳ ካልእ ቃል ቀይራትሉ። እዚ ወዲ ብዘይ ዕረፍቲ ዝሓለፈ ሰብ ኣብቲ ካሳስ ኣብ ሰሙን ክእክቦ ዘይክእል ገንዘብ ብሓንሳብ በቃ ኣብ ውሽጢ ዝተወሰነ ግዜስ ኩሉ ሰብ ሻሕ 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 ገለ ሰሚዑ ኣብቲ ጥቕኡ እንታይ ዝሰምዕ ዘለኹ ዝሓወይ ደሓን ዲኻ ገለ ኢሉስ እዛ ፅሕፈት ብጣዕሚ ተንኪፋትኒ ገለ ኢሉ። ዓይነት ፅሕፈት እዛ ፅሒፍካያ ዘለኻ? ሓቅኻ እንዲኻ እሞ ኩሉ ሽግራተይ እንድየ ኣብኡ ተንቲነዮ ዘለኹ። ኖ ኖ እንታይ ዲኻ ኢልካ ኢልዎ። ሎማዓንቲ ሲ ጽብቕቲ መዓልቲ እያ፣ ኣነ ግን ክርኢ ኣይክእልን እየ ዘለኹ። ሕጂ ዋላ እቲ ኩሉ ሰልችዎ ብኡ ዝሓልፍ ዝነበረ ናብርኡ ዝዝክር ዝተጨነቐ ወይ ካብኡ ዝኸፍእ ዘሎ ዘይመስሎ ገለስ ርኢ ምስ ኣበሎስ ቧእ ኣንስ ነዚኣ ከማን ክርኢ ኣይክእልን ኢልካስ ደንጊጽካሲ እሞ ከምዚ ኮይነ ከምዚ ኮይነ ከምዚ ኮይነ ከምዚ ኮይነ ተሸጊረ ተጨኒቐ ከምኡ ሃበኒ ካብ ትኾንሲ ኣጠቓቕማ ቃላት ከኣስ ንባዕሉስ መኽሰብ እዩ። ኣጠቓቕማ ቃላት ክትፈልጥ ግራመር ከዓ እንታይ ትሰኽዖ ክትፈልጥ ከኣስ it's great። ክሳብ ክንድኡ ሓይሊ ቃልሲ ክሳብ ክንድኡ ከዓ በቲ ሓደ ዳይሜንሽን ሲ ናይ ብሓቂ ኣለዎ። ልክዕ ኣለኺ ክብለኪ ኢለ። ማርያ ወላ ንዓይ ጽቡቕቲ እዎ ኖ ኖ ቤላ እምበር ወላ ስኻ ኣብ ሕጂ ኣብ ከምዚኣ እያ ትበሃል ጽቡቕቲ ማሲ ሪያ እንደ ፌቡ ሓፍቲ you right ሓቂ ከምዚ ወላ ንዓይስ ከም ገለ እያ ገይራትኒ። ከምታ ዝበልኪ ከዓ እታ ከምኡ ምባሉ እሱ ዓይነ ስውር ምዃኑ ይኮነን ማለት ሲ ዓይነ ስውር ስለ ዝኾንካ ዝጎድለካ ነገር የለን። ከምዚ ክንደይ ዓይነ ስውራት ስነ ጥበባውያን ወላ ከም ናህና ኣብነታውያን ዝኾኑ ክንደይ በቃ ክንደይ ብዓለም ደረጃስ ክንደይ ኣለዉ። ግን እታ ጽብቕቲ መዓልቲ ብዓይኒ ትረኣያ ኻ ስእለኪ ከምዚ እታ ብዓይኒ ትረአስ ካብኣ ጎዲለ ኣለኹ። ሽዑ እሶም ሲ ሕማቕ ሃልዮም ጽቡቕ ሃልዮም ሲ ይርእይዋ ኣለዉ። ይርእይዋ ኣለዉ። እወ። ኩሉ ሲ ይርእይዎ ኣለዉ። እሱ ሳብ ዘይምርኣዩ ከማን ሲ ስቲል ኣሎ። ሶ ንዕኦም ዋላ ኢንስፓየር ትገብሮ ተረዲእኽኒ ዶ? ከምዚ እሳ ተስማዓካ። ካልእ ትረፍሲ እዛ መዓልተይ ይርኢ ኣለኹ። እወ። ልዕሊኡስ እሶም እዮም ዝሕደሱ ዘለዉ። ንዕኦም ዋላ ሲ ቻርጅ እዩ ዝገብሮም። እወ። ኣብ ህይወትኪ ኣለኒ ኢልኪ ትሕጎስሉ ወይ ትምክሕሉ ነገር እንታይ እዩ? ሓደ ዓቢ ነገር ኣለኒ። እሱ ኸ እግዚኣብሔር እዩ። በዚ ይምክሐ ክምክሐ ኢኻ። ዋው ኣይ ኖ እቲ ዝምካሕ ብእግዚኣብሔር እዩ ዝምካሕ። ኣርባዕተ ነጥቢ። That's great። ወላ ተኣምንሉ ነገር እሱ እዩ። ትሕጎስሉ ነገር ኣይ ትሕጎስሉን ትምክሕሉን ነገር ደይበኪ። ዋ ዝሕጎሰሉ ኣቲ ዝምክሓሉ እግዚኣብሔር ብምዃኑ ሕጎስ እየ። ብኡ ክትሕጎሲ ብኡ ክትምክሒ። እሱ እዩ መጀመርታ ኣልፋን ኦሜጋን። ዋው that's great። ጽፍፍቲ ተንትንለይ ከማን ኣይብለክን። ርድእቲ እንድያ ናይ ኩሉ ሰብ እያ ኸዓ። ክውገድ ኣለዎ ትብልዮ ድሕር ባህልታት ዛን ሓብተይ እንታይ ንዓኺ? ክኽበር ኣለዎ፣ ክልመድ ኣለዎ፣ ክቕጸል ኣለዎ ትብልዮ ልምድታት ከ ኣብ ባህልና እንታይ እዩ? ብሓንቲ ውንጭፍ ክልተ ኣዕዋፍ ወጭባ ኣሎ። ክልቲአን ብሓንሳብ። ክውገድ ዘለዎ ይበሃል እዩ፣ ይጉስጎስ እዩ፣ ይስርሓሉ እዩ። ግን ምግላፅ ክኾነልና ከዓ እሱ እዩ እቲ ንኽንሻብ ደቂ ኣንስትዮ፣ ትሕቲ ዕድመ መርዓ፣ ምግርናብ፣ ካብ ሕክምና ምሕራስ ኣብ ገዛኻ ምሕራስ ከምኡታት ኣሎ። ኩሉ እኮ ተዘይበልኮ ክውገድ ዘሎስ ንፈልጦ እዩ። ዝያዳ ኣነ ከዓ ከም ናተይ ምሻሎ ከም ናተይ መልሲ ወይ ከዓ ናተይ ክውገድ ኣሎ ኣብዛ ባህልታት ትብል ነርካ ከዓ ባህሊ እኮ ኮይኑ ተዘይቀፀለ ግን ቁሩብ ኣከታቲሉ ዝዓበየ ኮይኑ ስማዓኒ እምበር ኩሉ ግዜ ይግለፀሉ እንድዩ ወላ እቲ ዝነቕሐ ነቒሑ እዩ ምሽ ግን ክቕፅል ዘይብሉ ወይ ከዓ ወላ ገለ እንተሎ እውን ክተርፍ ኣለዎ ዝብል ጓል ኣንስተይቲ ክትፅቀጥ የብላ። ጓል ኣንስተይቲ ስለ ዝኾንኩ ጥራይ ዘይኮነ እወ ስለ ዝኾንኩ ማለት ስለ ዝኾንኩ እዩ ዝያዳ ተረዲእኒ። ይጋሚ ከምዚ ኣብ ቦታ ወዲ ተትሓስብያ ነርኪ ይሓስበላ እየ ግን ዝያዳ ኣብ ጓል ኣንስተይቲ ስለ ዝኾንኩ ናይ ጓል ኣንስተይቲ ክዛረብ እንተኮይና ጓል ክትፅቀጥ የብላን። ተዘይተፀቒጣ እያ ከዓ መኽሰባ። ተተፀቒጣ ራ ተፀቒጣ እያ። በቃ ተፀቒጣ እያ፣ እታ ጓስ ተፀቒጣ እያ። ትገብሮ ስለ ዘለዋ ክትህሉ ስለ ዘለዋ ኣብ መንጎ ወዲ ተባዕታይ ኣብ ጎኒ ወዲ ተባዕታይ ክትህሉ ስለ ዘለዋ እያ እኮ ካብ መሰንግልኡ ወፂኣ ተሰሪሓ እቲ ኣነ ዝፈልጦ ማለት እዩ። ሶ ክትህሉ ኣለዋ፣ እሳ ትሰርሖስ ኣለዋ፣ እሳ ትገብሮ ኣለዋ። ብዝሓዝክያ በቲ ዝኸድክያ ከዓ ኣባዚሓ እትህብ እያ። ንስኻ እንታይ ትህብ እዩ ምሽ ከምዚ እንታይ ኮፒ ይገብር ኣለኹ እንድያ ንዓይ ምሽ ፅቡቕ ተይብክያ ፅቡቕ እያ። ሕጂ ብዓይኒ ባህርያት ከይውክልቲ ናይ ጓል መኽሰብ ይርድኣኒ እዩ። ጓል ስለ ዝኾንኩ ከዓ ርግፀኛ እየ። እወ ሕጂ ጓል ክትፅቀጥ የብላ። ጓል ክትህረም እሞ ወላ ከም ባህልና ንሕና ንሕና ኤርትራውያን ስለ ዝኾንና፣ ከምዚ እቲ ህዝቢ ንቑሕ ስለ ዝኾነ ገለ ዘይኮነሲ፣ እሱ ሕራይ ብዘይ ብኡ ኸ ከም ሰብ ኮይንካ ኸ ክትሃራረም እውን ጽቡቕ ኣይኮነን። ክልተ ወዳት ኮይንካ ክትበኣስ ግደፍዮ እሞ፣ ወዲ ኮይንካ ኸ እሞ ነታ ጓል፣ እወ፣ ሰብኣይ እዩ ርእሲ እዩ፣ ሰበይቲ ኸዓ ክሳድ እያ፣ ከክብሩ ኣለዎ። ሓንቲ ጓል ማዕረ ሰብኣይ ኢለ ዝኣምነሉ ወይ ከዓ ሕጂ ዝጉስጉሶ ነገር የብለይን። ከክብሩ ኣለዎ። በቲ ዝተረድኣኒ ወላ ብናይ ኣምላኽ ሕጊ፣ ብናይ ሰማያት ሕጊ ድዩ፣ እሲ ሰብኣይ መጀመርታ ተፈጢሩ ድሕሪ ኢላ። ማዕረ ሰብኣይ ኢለ ጠጠው ዝብለሉ የለን። ኣብዚ ናህና ባህልን መንነትን ሕብረተሰብ እሞ ኣዋልድና ከማን የገርማ እየን። ከምዚ ኣዋል ጥራይሲ ይኮና፣ ምሽ ሓይልና ርኢና እየን ትኸይዳ። ግን ጓልሲ ከመይ እያ እሞ ክትህረም? ከመይ እያ ክትጽቀጥ? ናበይ እያ ክትክውል ኣይትኽእልን እያ፣ ጓል ኣይትኽወልን እያ፣ ክትወጽእ ጥራይ ዘለዋ፣ ሻይን ክትገብር ኣለዋ እየ ዝብል። ኢና ይቕጸል ተልክኒ ኸዓ እቲ ምትሕግጋዝ ስጋ ዝበሃል ኣሎ። ወላ ሕጂ እዚ ምስላታት፣ እዚ ነገራት ክቕጽል ደልየ። ስጋ ተወዲቓስ ሓመድ ሒዛ ትስእ፣ ኣይ ኖ፣ ምስ ዝሰማማዕ እየ። ትትስኣዎ፣ ስጋ ንስጋ እንድዩ። ስነ ኣእምሮ እውን ከማንሲ ኮኔክት ኣለካ ኣሎ። ስጋ ምሽ ሰብ ብሰብ ምዃንካ፣ ደቂ ዓዲ ሓደ ቋንቋ ክሳብ ምዝራብካ ኩላትካ ንሓድሕድካ እያ። ስቲል ግን ከይዳ ከይዳ እውን ሓንቲ ስጋ እያ እኮሳ። ወይ ሓንቲ ሃገር፣ ሓንቲ ዓለም፣ ሓንቲ ገለኹም ኢላ ትፈላለ። እዚ ክቕጸል ኣለዎ። ተሓቢርካ ብነብስና ኣብ ሰርክል እንዲና፣ ብክቢ ንስዕስዕ፣ ብክቢ ንበልዕ፣ ኩሉስ ክቢ እዩ። እወ፣ ነገራትናሲ ሰርክል እዩ። ወላ ናህና ኣብዚ ሕብረተሰብና በዚ ከባቢታት እሱታት እዩ፣ ተረዲእኽኒ? ሕጂ እቲ ክቢ ኸ እንታይ ዘምጻእካ፣ ኬድካ ኬድካ ዜርካስ ንስያ ኣይትውዳእን፣ ትውድኦ ነገር የብላን። እቲ ምትእኽኻብ፣ እቲ ምትሕግጋዝ፣ እቲ ውራይ ተረኺቡ ብሓባር ሹር ትኸውን ሓንቲ ኣደሲ ውራይ ተጌራስ ሹር በቃ። ዝሕግዛና ካበይ ከምጽእ ኣይኮነን። በዓል ክስቶ ከ መጽኤን ነጊርክና እንዶ መጽኤን ድን? እዚ ሕጂ መን ረኽቦ? ኣብዚ ሕጂ እዋን ዓለም እዚ ትስእን እያ ዘላ። ኩሉ ሰብ በቃ ሶሻል ሚድያ ክጥቀም ኮፍ ኢልካ ኣይትዕልልን። ሕጂ ተሪኢኻያ እዚ ማህሰይቲ ወላ እቶም ዝመፁ ዘለዉ ወለዶ ምሽ ንሕና እንዲና ንሰጋግር ስለ ፀናሕና እና ከምዚኣ ንብል ዘለና። እዚኣ እንተዘይሰጋጊራ፣ እዚኣ ርድኢት ተዘይከፊተ ተዘይረዲኦም ግንሲ ናበይ ናበይ መንገዲ ኸይዳ ኣሎስ ኣፍርሓካ እዩ። እሙን ሓውኻ ወይ እቲ ቀንዲ ሓውኻስ ጎረቤትካ ይብላኻ። ካብቲ ሓወይ ሓወይ እዎ እቲ ጎረቤትካ ከዚ 24 ሰዓት ምሳኻ እዩ ዝውዕል ዘሎ። ኩነታትካ ፈልጥ እዩ፣ ትበልዖ ርኢ እዩ። ትበሃል ኢኻ፣ ጠሚኻ ትወሃብ። ካብ እንዳ ሓፍቲ ሃፍቲ ዘላ ኢለ ዝኸይሲ ነኽስቶ ኣተሰኤክን እንድያ ከምዚኣ ኣላትክን ትብል። እዚ ሕጂ ክቕፅል ኣለዎ ድዩ? 100 ካብ 100 ይቀፀል። ንኩሉ ይጥዕሞ እዩ፣ ንኩሉ ፅቡቕ እዩ። ተኣኻኺብካ ምውዓል፣ እንዳቲ ሓደ ድኹም ቤተሰብ ምብፃሕ፣ ንፅጉማት ምርዳእ፣ ተኣኪብካ እቶም ቤተሰብ ብሓደ ምውዓል። ኩሉ ሰብ ካልእ ግዜ ሲ ዓመት ሙሉእ ትርፎፍተን ኣውደ ኣመት ደየን ዒድ ደየን ገለ ዝኾናለን ግዜ ሲ መራኸቢ የብልካን። እቲ ተምሃራይ ትምህርቲ እዩ፣ እቲ ሰራሕተኛ ስራሕ እዩ፣ ኩላትካ ትእከበሉ ግዜ እዩ፣ ትበፃፅሓሉ ግዜ እዩ። ሕጂ ሰብ ናይ ባዕለይ ናይ ባዕለይ እንዳበለ ምስ መፀ እንዳተነፃፀልካ ትኸይድ። ንባዕሉ በብቁሩብ እንዳሰረፀ ዝመፅእ ነገራት ኣሎ። እንታይ ገደሰኒ ኣክንዲ ከምዚ ዝበልክዮ ጎረቤትካ ቀረባ ሓውኻ እዩ፣ ጎረቤትካ ኩሉ ነገርካ እዩ። ምሻሉ ካብቲ ርሑቕ ቤተሰብ ቀረባ ጎረቤት ከምታ ዝበልክያስ ገለ ኮንካ ዓንቅፍ ኢልካስ ቀልጢፉ ዝረድኣካ ንሱ እዩ። ሕጂ እንድሕር ኣብቲ ምትዕፅፃው መፂኻ ግን እቲ ዝነበረ ባህሊ፣ እቲ ምትሕግጋዝ፣ ድምፂ ሰሚዕኻ ቀልጢፍካ ኢኻ ትረዳዳእ። ሎሚ ናብቲ ኣፋፊ ግዜ እንዳኾነ ይመፅእ ኣሎ። ሕጂ እቲ ዩኒቲ ዝበሃል ነገር ሲ እቲ ብጣዕሚ ነኽብሮን ነቲ ሕብረተሰብ ዋላ ነቲ ጀነሬሽን ዋላ ንዓና ዘድልየና ነገር እዩ። ፅቡቅ እዩ። ሳም ሓፍተይ እንዳበላዕኺ እንዳሰተኺ እበልዕ ኣለኹ። እንታይ ኣሎ ዝጎደለ? ኩሉ ሙሉእ እዩ። እንታይ ክንቀርብ? ዋላ ሓንቲ። ማና ሓፀርቲ ቪድዮ ዝቐረብ ክኾን ኣለዋ። ቅድሚ ውደ ዓመት ኢለ ዝሰራሕክዎም ፕራንክ ኔክስት ታይም ኣግፍሕ ኣቢለ ከምፅኦ እየ፣ ግን ንእሽተይ ንእሽተይ ፈቲነ ኣለኹ። ቅድሚ ናብ ህዝቢ ምቕራበይ ሰራይ ኢለ ከይስልቸወና ኣብ መንጎ ክንስሓቕ ሾ ክልዓል ከይሕጂ። ሰላም ሰላም፣ ከመይ ቀኒኹም? ኣብ ርሑቕን ቀረባን ትርከቡ ዝኸበርኩም ተኸታተልተይ፣ ሎሚ ድማ ፕራንክ ናይ ጎደና እየ ሒዘልኩም መፅየ ዘለኹ። እዚ መደብ ዝፍንወልኩም ዘለኹ መጀመርታ ኣለሊኹም ኣለኹም ዲኹም? ኣለሊኹም ዶ ትኾኑ ቁሩብ ንስኹም ከ? እዚ መደብ ሒዘልኩም መፅየ ዘለኹ ካብ ኣስመራ ዝፍንወልኩም ዘለኹ ስነ ጥበባዊት ፌቨን ሳህለ እየ። ንሎሚ ኣብ ጎደና ዝግበር ፕራንክ ምስ ዝተፈላለዩ ሰባት ሒዘልኩም እየ መፅየ ዘለኹ። ኣነ ነቶም ሰባት ከዳህልሎም እየ፣ እቶም ሰባት ከ ከምዛ ከማኹም እፈልጡኒ ዶ ኣይፈልጡንን ውዕሎይ እንታይ ክመስል እዩ ብሓደ ክንከታተሎ ኢና። ቅድሚኡ ግን ላይክ፣ ሼር፣ ሳብስክራይብ ምግባር ኣይትረስዑ ኢኹም። ምሳይ ጽንሑ። መራሕቲ ግደፊ፣ መራሕቲ። Oh my God, run! ኣላት ምሽ? እዋ፣ እዋ፣ ተረጋጋ። ንሽምኪ ሃብኒ 5 ቅርሺ። ንሽምኪ ሃብኒ 5 ቅርሺ። 5 ቅርሺ ባሪ። ንሽምኪ ሃብኒ። ሃብኒ። ሂባትከ? ሃብኒ። ሃብኒ። ኣለኪ። ካልእ። ንሽምኪ። ኣለኪ ካልእ። ኣቲ። ሃብኒ ባ። ካልእ ከይብልክን። ካልእ ኣለኪ። ሃብኒ። ኣለሊኽኒ እንዲኺ ጸኒሕኪ ኮንኪ? ኣለሊኽኒ? ይፍለጥ ኣሎ ክሳብ ክንድኡ? ፌለር፣ ፌለር። ሽምኪ። ኸልሰኪ። ውይ፣ ውይ። ኸልሰኪ። እጃኺ። ጥዑሚ ንዒ። ኣቲ ንሕንኪ። ጥዑሚ ንዒ። ሓንቲ፣ ሓንቲ፣ ሓንቲ በጃኺ። ንሽምኪ ሓንቲ በጃኺ። ሓንቲ ክኸልሰኪ። እዛ ክትኸልሰኒ ኣብ ሓይሊ። ፕራንክ፣ ፕራንክ። ኣጆኺ። I'm sorry. ክቆርጾ እኮ ሓሲበ ነይረ፣ ኣደንጊጽክኒ። ወለል ኢለ ክጸንሕ። ሰንቢድክኒ ናይ ብሓቂ። I'm sorry, I'm sorry. ኣይለለኽንን ጸኒሕካ ናይ ብሓቂ? ኣነ ምዃነይ? ኣይለለኹን። ፍጹም? ከመይ ዲኺ መሲልኪ? Seriously? ከመይ ዲኺ መሲልኪ? ዘይብላ ኮይና ኢለ። እወይ። ክኸልሰኪ ሓንቲ። ጸኒሕካ ነዚኣ። ክመሽም ትበጃኺ። እንትን ተረጋጊ፣ ሓንቲ። ሞባይል ኣይዛ። ጥዑም እዩ ናይ ብሓቂ እኮ። ጥዑም እዩ ናይ ብሓቂ። ሓንቲ። ኣንቲ መሽምኪ። ኣንቲ መሽምኪ ሓንቲ። በጃኺ። ኣይደልኒ። ሓንቲ። መዘንጋ ካሜራ፣ ካሜራ። እንታይ እስከ? ኣንታይ ከም ዝሰርሕ ኣለኹ ፕራንክ ክትሪኦ ክትብልክንስ ወይ ዳይሬክት ዝገበርክዮ እዩ ምሻሎ ከምዚ፣ I don't know፣ ገለ ሓሳብ ይመስል ጸኒሑ። ባዕልኺ ኮንኪ። ባዕለይ። ይፈልጡኒ ዶ ኣይፈልጡን? I know። ሓቂ ዘረባ እታ ሲድ ናተይ ኣይኮነትን እንድያ። ርእያ ፈልጥያ። ቅድሚ ሕጂ ጥዕይቲ ካራክተር ኮይነ እንተ ደኣ መጽየ ኣይትኾን። ናይ ሓደ ኣነ ምዃነይ ክፈልጡ እዮም፣ ካልኣይ ከምኣ ዝገብር ከኣ የለን። እዋ። That's why ናይ ጽሉል ካራክተር ዋላ መሪጸ መሰረቱ ተረዲእኽኒ። ሕጅስ፣ ከመይ ይርእዩኒ ይኾኑ ንምፍታን እዩ፣ ግን እታ መሰረቱ ዝሓሰብኳ ካብ ምንታይ ሜክ ኣፕ ገይሩ እዚ ጭሕሚ ገይሩ ክርስቲያኖ ሮናልዶ ርኢኻ እንድሕር ኮንኪ። ኮስቲዩም ገይሩ ገለ መለሲ ኣብ ማእከል ህዝቢ ክኸይድ ኣይክእልን እዩ። ከምዛ ንሕና ኣብ ጎደና ካብ ድሌትና ክንግበራ ክርብሽዎ እዮም ሰባት፣ እሎ ተዋጠጥ ገለ መታት። ኮስቲዩም ገይሩ ግን ኣብ ማእከል ምስ ኣተወስ ከም ተራ ሰብ ኩለን ኣዋልድ ርእየን ዕሽ ኢለን ሓልፋ፣ ንሰኣል ዝብሎ ሰብ የለን፣ ገለ ከም ድሌቱ ብናጽነት ዎክ ክገብር ነይሩ። ሽዑ ሃንደበት ማስክ እንታይ ይበሃል ምስ ገበሮ ምስ ቀንጠጦስ ዳርጋ ከምዚ ዛምቢ ኢሎም እዮም መጺኦም። ሕጂ ካብታ ሓሳብ ንእሽተይ ተበጊሰ እስከ ኣነ ኸ ኮስቲዩም ገይረ ሙሉእ ብሙሉእ ሜክኣፕ ኣርቲስት እስከ ኣለውና ንፉዓት። ብጣዕሚ፣ ብጣዕሚ። ልውጥ ኣቢላሲ ክሳብ ክንድኡ ክኸይድ ከሎ ካላ ሰብ ከየለለየንስ ይኽእል ዶ ይኸውን? ሕጂ ፈለጣን ነይረን እየን ሪኢኸየን እየ። እዋ። ገለገለ ገሊኡ ከማን ኣሎ። ገሊለን። ዘይረኣኽዎ ግን ክሳብ ክንድኡ ከዓስ ተቐይረ እየ። So እዚኣ ኣነ ክፍትን ኢለ እየ ምስ ማራ፣ ህዝቢ ማራ ወፂአ ቀኒ። ገሪምኒ እንድዩ። እዎ፣ እንታይ ድዩ ዝተሓወሶ? በቲ ሰንቢድካ ኣለኻ። እቲ ገጽ፣ እቲ ዘፍርሓካ ዘሎ ገጽካ ትፈልጦ ኮይኑ ይስምዓካ። እዚኣ እታ ዝኸፈት ከማን በቃ ኦሮሮ። ትገብሮ ጠፋእካ ምሽ? ክረጋጋእ ዶ ወይስ ክሃድም ገለ ትብላ? I know። ግን ጽቡቕቲ። ዛና ሓፍተይ፣ ኣብ ስነ ጥበብ ብዙሕ ሞያ ከም ዘለኪ ኣነ እፈልጥ እየ። ንኹሉ ከመይ ኢኺ ተከናውንዮ? ከመይ ኢኺ ትኣስርዮ? ኣብ ምንታይ ኢኺ ፎካስ ትገብሪ? ኔክስት ታይም እንታይ መደብኪ? ጽፍፍ ኣቢልኪ እስከ ኣዕልልኒ። ኣውዲያንስ እስከ ኣዕልልኒ። በዚሑ መዓት ኢኻ። ኩሉ ነግረኪ እየ። ኩሉ ግድን። ትፈልጥየ እንዲኺ ግን ካብ ዕለልና። ሹር። ክዳን ሰፍየ ዲዛይን ገብረ ቅዲ ክዳን የውፅእ ማለት እዩ። ዋ። ስኬች ትገብሪ፣ እዋ። ትሰፊ፣ እዋ። ይቆርፅ። ትቆርፂ። ተማሂረ እየ ካብ ናይ ነጋሲ። ኦኬ። ተመሪቐሉ እየ። ፎቶ እየ ከዓ ብሓፍተይ ካብ ንእሽተይ ከለኹ ባምቡላ ገለ እየ ሰፊ ነይረ ክዳውንቲ። ዋ። ናይ መርዓት ኣለኩም ሕጂ ካብተን ዝውድሳ ዘይኮንኩስ ካብተን ናይ መርዓት ጨርቂ ኣለኩም ድዩ ዝብልኦ I know። ቬሎ ካብ እንዳ ጨርቂ ወሲደን እንታይ ኢልፋል ዝገብራ? ኩሉ ትሕቴና ዘሎ ከ እንዳ ሳርቶ ገለ እዩ። ዋው፣ ሹቕ ስለ ዝኾነ። ሾፒንግ Thank you። ምሸት ምድሪ። I know። ምሸት ወፂኻ ኣስቤዛኻ ኢኻ ክትገብር። ኣብ ጨርቂ ዘሎ ትእክቦ ኩሉ። ክብረት ሃብ፣ thank you። ባምቡላ ነይረና ንሞዴላት። ፉላ፣ ባርቢ ገለ። ትዝክሪ ዶ? ፉላ። I know። ትጥምጠም። እውይ፣ ወይ። ባርቢ ዋላ ትሰርሕ ነይራ ዝቐርባ ሙቪ ከማን። ሰፊዮ ናተን ረሪእኺ። እሰን ነይረን ባምቡላታት እየን። ሕጂ ከከም በቃ ቦትአን ኣፈላለኹ። ካብ ቀደም ምሽ ከምዚ ወኒ እዩ። እስከ ክመሃሮ፣ እስከ ክዳን ተሰፈኹ ሕሸኒ ገለ ዘይኮነስ ደስ ዝብለኒ እዩ ምኽዳን ስታይል እዩ። መሪፅክዮስ ኣይኮንክን ተዓዲልኪ። እወ፣ ወላ ይስፈዮኻ ወላ ብዝተሰርሐ ክዳን ሰብ ክትከድኖ። ምሽ ኣሎ ከምዚኣ ጨጉራ ተትኾን ነይራ ወላ ሰብ ሪኢኻ ዓይነት ሰብሲ። ዋ። እዚኣ ሕጂ ከምዚ ተትኽደን ነይራስ ከምኡ ዓይነት ጫማ ገይራ ጨጉራ ከምዚ ተትገብሮ ገለ ደስ ኢልኒ እየ ዘስተማቕሮ። ካብኡ ከዓ ተማሂረሉ ማለት እዩ። ናይስ። ተማሂረ፣ ተመሪቐ፣ ሰሪሐሉ ከዓ። ከዲንክንስ እንዲኺ ብዓብዩ። ብዓብዩ። ዝኹሉ ሾው፣ ዝኹሉ ኣዋርድ። ኖ፣ ኖ፣ ነዞም ዝከታተሉና መርሰላት። I know፣ I know። ንገርዮም፣ ንገርዮም ኩሉ። ትነግርዮም? Sorry, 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 sorry። ኣብ መንጎ ኣትየ ወይ። ሕጂ ማስ ትፈልጢ ኢኺ ብሓፍቲ ግን ሰሪሐሉ እየ። እቲ ክሰርሓሉ ዝግባኣኒ ኣይኮነን፣ ግን ምጅማር ፍርቂ ዓወት ስለ ዝኾነ እስኳ ጀመርኮ። በቲ ድዩ በትስ ክጅመር ኣለዎ ነገራት ኮይኑ ይስማዓኒ። Exactly። ሰሪሐሉ እየ ንሱ። ካልእ ምእላይ ከዓ ፎቶ ዳይሬክት ምግባር ማራ። ንሱ ከዓ በቃ ስእልታት ኣብ ርእሰይ ስለ ዝስእል። ስእሊ ወላ Imagination። ከምኡ ለኪ ምሽ I know። ወላ ነዛ ቦታስ ብካልእ ሕብርታት ክሪኣስ እኽእል እየ። ንስእል ኣቢልካስ ከምኣ ትሪኣ። Imagination። እዋ። ሕጂ ብኮሚታት ከዓ ነገራት ክስእል ደሊ። ደርፊ ተሰሚዐ፣ እዚኣስ ከምዚ ተትኾን ክሊፓ። ወላ ከምኡ ሰሪሐ ኣለኹ፣ ሕጂ ከምኡ ዓይነት ዝርግሓ ኣለኒ ብቀረባ እዋን። ከምዚ ዕምት ኢልካ ከምዚኣ ተትኾን ነይራ። ፌቡ ተደኣ ከምዚኣ ከምዚኣ እንዲ ክገብር ተደልክንስ ወላ ወዲእኻ ክትኮን ትኽእል እኮ እታ መደብ ግን ያስ እቲኣ ከምዚኣ ይርኤ እቲ ስእልስ I know። ይርዳእኒ እዩ። ኣብ ርእስኺ ክቕድም ትውድእያ። እወ፣ እቲ ስእልታስ ንጹር ርዳእኒ ኣይጋገን እየ ከማን ወላ ብሓበሬታ ተረዲእኽንስ ከምዚ ከምዚ ትመስል ገለ ኢለስ ብኸምኡ ኢና ከማን ራዳእ I know፣ ተረዲእኽኒ። I know። ካልእ ይጽሕፍ እየ ኸዓ። ምጽሓፍ ከዓ ከምዚ እቲ ትሰምዖ ደስ ዝብለካ ወይ ከዓ እቲ ንስኻ ተረዲእካ ዘሎን ወይ እቲ ክበሃል ዘለዎ ስለ ትጽሕፎ ናጽነት ኣለካ። ንዓይ ከምኡ ኮይኑ ስምዓኒ Exactly። ናተይ ምሽ ከምዚ ስይወነይ ከማን ክጽሕፍ ከለኹስ ክብሎ ዘለንን ክበሃል ዘለዎን ዝተረዳኣንን ክጽሕፍ ስለ ዘለና ከማን ኣይኮንኩን። Yes። ገለ ስለ ካብ ውሽጥኺ እዩ ፍሎ ዝገብር። ስለ ዘሎ እየ ክጽሕፎ ደልየ ማለት እዩ። እንተ ደኣ ብዓይነት ፊልም ክቐርብ ተደልያኻስ ኦኬ ክርአ ኣለዎ ማለት እዩ ሓሲበ ኣለኹ። ብስእሊ ትቕይሮ ሸ። እወ። ሕጂ ብኸምኡ ደስ ኢልና ኸዓ ይጽሕፍ። ቡን ሕጂ ምንታይ እስከ ፈትዋ? ጥዕምቲ ቡን። ጥዕምቲ ቡን። ኣነ ጣዕሚ ቡን ኣይትሕስዋንን ክጥዕማ እየ። ዘረባ እንዲ ሒዘ። I know። ኣብ ቅድሜኻ ትስራሕ መስተ ስለ ዝኾነት ደስ ብለኒ። ሓንቲ ጥረ ጸንሐት ቡን ቀጠልያስ ተቆልያ ከጽበማ ናታ መቕልዎ ኣሎ ኣብ ወግዒ። I know። ኣብ ቅድሜኻ ናቐየረት ናቐየረት ሕብሪ ትርእዮ ኣለኻ፣ ጨና ምስኡ እናተቐየረት ሙድ እናተቐየረ ኢኻ ዝመጽእ። Exactly። ጸኒሓ ኸዓ በቃ ትጉዳእ ክጠሓን ኣሎ። ካብኡ ኣለዋ ንዓ መቐመጢ ጀበና ትመስል። ጀበና ትመስል ዘይኮነ ጀበና። I know። ኣብኣ ኣእቲኻ ኸ ንዓ ኸዓ ማይ ትሕውሰላ ትፈልሕ። ሽዑ ትካ ትሪኦ። ትፍለጥ ኢኻ እታ ቴምፕሬቸር። ጨኖካ ኢኻ ማን ክትፈልሕ ከላ። ትሕልዋ ኢኻ ኸዓ ቀሪባ ገንፊላ ገለ ኢልካ ትወርድ። ዝግ ትብል ክሳብ እሳ ወሪዳ ዝግ ትብል ከዓ ኣሎ ሽኮር ዲኻ ክትገብር፣ ዕጣን ክትገብር ተደሊኻ ዕጣን ዘይትገብር ተኮይንካ እውን ወላ ሓንቲ ከምታ ናትካ ዓይነት እውን ከከም ባህሉ ስለ ዝፈላለ ማለት እዩ። ከከም ቦትኡ። ናይ ብሓቂ። ደስ ዝብለኒ። እዚ ኩሉ ወደ ሰማዕኸኝ። ባይ ብኻ ጥዒመ ጥዑም ጥራይ የለክን። I know። ማረ ቡን ፈቱ እያ ንኻ የስተማቕር። ወግዒ ኣላታ። ካብ ኩሉ ከዓ ደስ ዝብለካ ነገር ከዓ ቡን ኣብ ኩሉ ዓለማት ኣሎ እንድዩ። እቲ ኣገባብ ናይ ቡን ግን ኣብ ሓበሻ ጥራሕ ፍልይ ዝብል። እዋ፣ ግዜ ኣለዎ ኣብ ኮፍ ኢልካ ፊንጃል ጌርካ ወግዒ ከማን ኣላታ። ኣወል ካልኣይቲ ሳልሰይቲ ገለ እንዳበልካሲ መዕለሊ ኢኻ ትውዕል። ሕጂ ኣብቲ ፕሮሰስ ኣፈላልሓ ጀሚርካስ ናይ ሓበሻ ስታይል እዩ። ዕድለኛታት ኢና። እሳ ለክ ደልየ ፌባ ሓፍተይ ብኸምኡ እታ ናይ መግቢ ከማን ኣምፅያ። I know። ልዕሊ እቲ ትበልዖ ዘለኻ መግቢ ዝተኣቱ ምሽ እምዚ እቲኣ ፃዕዳ ሽጉርቲ እያ ዘላታ እንታይ ኢኻ እንጀራ ከምዚ ፅቡቅ ርያ ትብል ከምዚ ክሬም ኣለዋ ምሽ ገለ ትብል ምሽ። ሕጂ ከምኡ ገይረ ክሰርሖ ከለኹ ኣነ ከዓ ከምዚ እዚኣስ ከምዚኣ ከምዚ ዓይነት እምበር ከምዚ ተኮይናስ ከምዚ ብላዕሊ ትውስኸላ ትብል ምሽ ትገብሮ ደሊ። ሳፍሮን ተትውስኻ ከዓ ፈኾኽ ምበለትና ከም ናይ I know። በቃ ይመፃልካ እዩ። ሕጂ ደስ ዝብለኒ ከዓ መግቢ ክሰርሕ ንስኹማ ሰሪሐለይ ንስኻ ሰሪሐለይ ኣብ ሓደ ግዜ። ብፍላይ ኮሮና ኩኪስ ከለር ዘለዎ ኬክ ቲራሚሱ ትሰርሓም ነርኪ። ፒዛ ገለ ኩሉ በቃ ደስ ኢልኒ ይሰርሖ ይፈልጦ እየ ምስ ትምሃሩ ትርድኣኒ ኢኻ። ተኸፊኣስ ከምዚ ከም ገለ ተተጋግየ ኣለኹስ ካብ ሰብ ከማን ኣይደልያን እየ ከምዚኣ ምሽ። ትምክሐሉ ኢኻ ከማን። እወ ፈልጣ እየ ምስለኒ ካሕ ዘይኮንስ ፈልጣ እየ በቃ ትርድኣኒ ኢኻ ምስለኒ። ሓደ መዓልቲ ሳነ ዝብል ኩሉ ዓለም ዝከፋፍል ብሽኮትን እንታይ ይበሃል ክትገብር ኩኪስ። ብሽኮቲ ጥራይ ኣይኮነ ዘለ ዝተፈላለየ በቃ። I know, I know። ብዙሕ እዩ። ኣብታ ገዛ ክሊክ ምስ ገበርካሲ ኩሉ ኢኻ ትረክብ። I know, I know። ካልእ ከዓ ፌባ ሓፍተይ ኣዘክረኒ ማለት ሲ በዚሕኒ ዘይኮነስ ኣነ ኩሉ ብዓብዩ እየ ሕጂ ዘይገበርኳን ክገብራ ዝደሊ ናይዚ ኩሉ ክትሓቁፈለይ ትኽእል ምሽ ኣበይ ኣበይ ሃዲብኪ ዘለኺ ኣበይ ክትሰርሒ ዘለኺ ወይ ሞር ኣበይ ክትሰርሕሉ ስለ ኣብዚ ሕኬ ስለ ዘለኺ ዶ ትኾኒ ገለ ኢልክኒ ምሽ ዓንቶ ወይ ኣነ እንታይ ኮይኑ ዝስምዓኒ ካብ ወላ ፍልይቲ ክትኮን ትኽእል እያ እታ መልሲ። ኣነስ ኣብ ከምዚኣ እንዲ ዘድምዕ ፌባ ሓፍተይ ኣብ ከማ ጥራይ ክሰርሕ ገለስ ኣይብልኒ። ኣብ ኩሉ ደሓን እየ። ግዜ እንተ ደኣ ኣመዓራሪኽያ ክብፃሕ ይኽእል ኮይኑ ስምዓኒ ስለ ዝፈተንኩ ኸ ይኣምነሉ እየ። ንኩሉስ ከረኻኽበሉ ይኽእል እየ። ደስ ኢልኒ በቲ ኣዚዝክኒ ፌቡ ክዳን ክሰርሓልኪ ይኽእል እየ። ደስ ኢልኒ መግቢ ሰሪሐ ከብልዓኪ ይኽእል እየ። ደስ ኢልኒ ሓንቲ ድርሰት ድያ ሓንቲ ፅሕፍቲ ራእያ በሊ ማስ ደስ ኢልኒ እየ ከማ ዝበል ርኢኻ ንገርኒ ገለ እዩ። ሕጂ ደስ ኢልኒ እየ ዝገብሮ ማለት እየ። ከምዚ ክገብሮ ኣለኒ ኢልኪ ይኮንክን ታለንት ካብ ውሽጥኺ እዩ ዝመፅእ። ትልክኒ እዎ ዝኾነ ሰብ ኣብ ሓደ ከክንዱ ከምዚ ኣብዛ ኮካ ፀዓት ከክንደኣ ፀዓት ተገይረ እየ እታ ደልያ ዘለኹ ክትስራሕ ትኽእል። ግን ከመይ ጌርካ ሕሰብያ እዛ ናተይ ሓሳባት ጨጉርኺ ወላ ይትፈሽል እያ ከምቲ እቶም ፕሮፌሽናል ዝገብርዎ ንዓኺ ተፀብቐልኪ ሰሪሕኪ ክትወፅእ ትኽእል ኢኻ ካብ ገዛኺ። ወላ ሜካፕ ከምቲ ሜካፕ ኣርቲስት ትገብረልኪ ዘይኮነስ ከምታ ንዓኺ ትመስል ትፈኩሰኪ ጌርካ ትፈልጢ ኢኻ ገፅኪ። ክዳንካ ንዓኻ ተፀብቐልካ ፅፈትካ ሕጂ ነዘን ኩለን ተረኻኽበለን ዲኻ እዋ ከምዚ ለቨል ጌርካ ንክልቲአን ሲ ንኩለን ሲ እናመዓራረኻ ጎሊሑ ክወፅእ ዘለዎ ተልክኒ ኸ ሓደ ሓደ ግዜ ናይ ሜካፕ ትስኣል ትኾን ሓደ ሓደ ግዜ ብዛዕባ ክዳን ክኾን ስራሕካ ኣብአንካ ፎካስ ትገብር። ሜሎዲ ከምዚ ዜማ ተኮይኑ ወይ ገለ መሳርሒ ሙዚቃ ናታ ቅኒት ተረዲእኻ ከም ዘንሳፍፍ ኣብ ሙዚቃ ነገር ይፈቱ እየ። ኣብኡ ዘረባ ክውስኽ ደስ ብለኒ፣ ኣብኡ ዛንታ ክውስኽ ደስ ብለኒ። ኣብኡ ወላ ክዳን ተረኣ ናይ ክዳን ጉዳይ ተርኢ ተለኻስ ክንፀፍ ደልየት ሙዚቃ እዝኒስ ካብ ሙዚቃ ክትዕርፍ ኣይደልያን እየ። ተስተማቕሪ ኢኺ ብዓብዮ ከምኡ ትብል ሾው ከዓ ርእልኪ ኣብ ሳንዋይት ኢንተርቴንመንት። ያ ምስትምቓር ደርፊ የስተማቕሪ ደርፊ ከምዚ ቴስት ኣለኪ። እዋ። I know። በሊ ሳን ሓፍተይ ንዓመታ ከምዚ እዋን እዩ ዘብል። ኣሜን ኣሜን ፌባ ሓፍተይ። ሓቂ ጥዑም ኣውደ ዓመት ውዒልና። Thank you። ኣነ እምበር thank you ኣነ ወላ ተበሊፀ እንዴ። ግዜኺ ኣኽቢርኪ ነዚ ክቡር በዓል ምሳይ ክተሕልፍዮ ፍቓደኛ ስለ ዝኾንኪ ብሽመይ ብሽም ተዓዘብትን ብጣዕሚ እየ ዘመስግነኪ ሳን ሓፍተይ። Thank you ፌባ ሓፍተይ ኣነ ከዓ የመስግነኪ እየ። ኣውደ ዓመት ክትውድኦ ከለኻሲ ብዘይ ደርፊ ብዘይ ጓይላ፣ ብዘይ ሳዕስዒት፣ ብዘይ ማሰ፣ ብዘይ ኣውሎስ ደስ ኣይብለካን። ገለስ ጉድል ይብለካ እዩ። እንታይ ክትገብሪ? እንታይ ክትገብሪ? እንታይ ክትገብሪ? መፋነዊ ክገብረልካ ካልእ እሞ እንታይ? እንሳዕሲዕና? ሓደ ዓቢ ጋሻ ኣለኒ ዕዱም። መን ምዃኑ ክትሪኦ ሰርፕራይዝ ክገብረኪ እየ። ከም መዛዘሚ መደብና። ሕራይ እስከ። ምሳና ጽናሕ። ጆሲ ሓወይ፣ እንኳዕ ብሰላም መጻኻ። እንኳዕ ደሓን ጸናሕ። ርሑስ ኣውደ ዓመት። ኣሜን፣ ኣሜን። እንኳዕ ኣብቅዓና። ኣሜን፣ ንኹላህና። ከመይ ኣሎ በዓል? ጽቡቕ። መጀመርታ ሙሉእ ሽምካ ንተዓዘብቲ ባዕልኻ ተላልዮም መደብ ክበካ። ሕጽር ኣቢልካ ጆሲ እንታይ ይመስል? ኣነ ዮሴፍ ገነቱ እበሃል። ኣኾል ይመስለኒ። ኣረ ዮሴፍ ሓወይ፣ ከመይ እዩ ኣመጻጽኣኻ ኣብ ዋጣ? ሕጽር ኣቢልካ ከመይ ኢኻ ካብ መጀመርትኡ ፍቕሪ ክሕዘካ ክህሉ ዋጣ? ብዓቢኡ ከኣሲ ብዛዕባ ዋጣ ክዕለል ወይ ክርኢ ከለኹ ኣብ ብዙሕ ስእልታት ከምዚ ካብ ሓቂ ዝተበገሰ፣ ኣብነት፣ ንሳንሲ ኣቲ ከምዚ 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 ኢኺ እኮ ጽብቕቲ ተኾይኑ ወይ ሕማቕ ተኾይኑ ከማስያ ተኾይነ ገለ ተኾይነሲ ብዜማን ግጥምን መሰል እዩ ዝኣቱ፣ ግን ኣብ ሓቂ ዝተመርኮሰ እዩ። ካብቲ ሰብ፣ ካብቲ ከባቢ፣ ካብቲ ፍጻሜታት ገለ ዝተበገሰ እዩ ዝበሃለሉ። ከመይ እዩ ብዛዕባ እዚ ከመይ ይፍልጡኻ? እስኪ ኩለን ኣጠቓልል ኣቢልካ ኣለኒ ጆሲ ሓወይ። ከመይ ይመስለኪ? እቲ ኣመጻጽኣይ እንድሕር ኣነ ነጊረኪ ወላ ሓደ ክትኣምንኒ ትኽእልኒ ኢኺ። እቶም ዝፈልጡኒ ንዓይ ክኣምኑ እዮም ዝኽእሉ። ዋጣ ዝጻወት ሰብሲ ምስ ኣሓ ከምዚ ኣቡዑር ኣሓ ምሽ ጉስነ ዝዓበየ ገለ እዩ። ኣነ ኣመጻጽኣይ ኣብ ከተማ እየ ተወሊደ ዓብየ። ብትምህርቲ እየ ኣነ ንዋጣ ዝፈልጣ። ዋላ ኣብቲ ላህጃ ናተይ ከምቶም ናይ ዋጣ ላህጃ ኣይኮነን። ክስታይ እያ። ኣነ ፈሪሐ ጸኒሐ ብዛዕባ መስቀል ተዛርበኒ ከይትብልኒ እሞ ናይ ከተማ ከይዕለኪ። እወ፣ እወ። ሕጂ ከምኡ እዩ። ብትምህርቲ ኣነ ንዋጣ ዝፈልጣ። ብጣዕሚ ደስ ዝብል። ኣብቲ ሓቅነት ትብልዮ ከዓ ሓቂ እዩ። ቀደም ሓቂ ዛረቡ ነይሮም ክኾኑ ይኽእሉ እዮም። ሎሚ ሓቅነት ድሕር ጌርካ ክስታይ እያ። ቁሩብ ትዋረድ ኢኻ። እወ። ሕጂ ትውድስ ኢኻ። ከምዚ ኩሉ ሻዕ ሰብ ንወዲ ሰብ ከምዚ ሞራል እዩ ዘብሎ። ንሕማቕ ክትገብሮ ኣይትኽእልን ኢኻ፣ ግን ሰብ ኮይኑ ሙሉእ ዝበሃል የለን። እንዳደጋገፍካ እዩ ዝበሃል። ከምኡ እዩ። ግን ብሓፈሽኡ ሲ ብሙዚቃ ጌርካ ብኢንስትሩመንት ጌርካ ክትፃወት ከለኻስ ክትነኣኣድ ከለኻ ክትፋቐረሉ ከለኻ እዩ ደስ ዝብል። ኬሚስትሪ ንክትፃረፈሉ ዋላስ ብፍላይ ብናትና ባህልስ ብቋንቋናስ ምቹእ ኣይኮነን። ሓቅነት እንድሕር ዛረብ ኮንካ ከዓ መፅናዕቲ ክትገብር ኣለካ። ምክንያቱ ፅባሕ ንግሆ ክሓቱኻ ክኽእሉ እዮም፣ ስለምንታይ ከምዚ ጌርካ? እንታይ እዩ? እወ ኣነ ከምዚ ስለ ዝኾነ ከምዚ እዩ። እሞ ተጋጊኻ ከምዚ ክትገብር ነይርካ ወይ ንሓቅኻ እወ ከምዚስ ከምዚ እዩ ነይሩ። ከምዚ እንድሕር ማለትሲ መፅናዕቲ እንድሕር ጌርካ ክሕተተካ እውን ኣይክእልን እዩ ማለት እዩ። በፍልጦ ይኸውን። በፍልጦ እዩ። ሕጂ ኣነ ብዓቕመይ መፅናዕቲ ይገብር እየ። ስለምንታይ እዚ ደርፊ ተደሪፉ? ንምንታይ እዩ ዝድረፍ ዘሎ? ከምኡ እዩ ማለት እዩ። ፅቡቅ እዩ ጆሲ ሓወይ። እሞ እዛ ፅብቕቲ ዋጣኻ ጌርካ እንታይ ኢኻ ትብለና? ርሑስ ኣውደ ዓመት። ሓደ ኣብ ስደት እዩ ዝነብር፣ ነዲኡ ደሪፉላ። ሕጂ ስማዕካ እዩ ኣውደ ዓመት። ሕጂ ከምዚ ከስማዕክ ዶ? ይሓይሽ ዶ? ኣታ ዓለላይ ርሑስ በዓለ፣ ናፊቕዮ ምስ ኣዴኻ መዓለ። ኣታ ዓለላይ ርሑስ በዓለ፣ ናፊቕዮ ምስ ስድራኻ መዓለ። ኢሉ ደሪፉላ። ሽዑ ጸኒሑ ኸዓ ቀይማ እውን ክኾን ይኽእል እዩ። ብዛዕባየ ቀሲንኪ ሕደሪ ደዋየ። ብዛዕባየ ቀሲንኪ ሕደሪ ደዋየ ኢሉ ደሪፉላ። ሽዑ ምልክት ናይ ሰላም ርግቢት እዩ። ዒፎየ ተላእኩኺ ትሕለይ። ኣጆኺ በላ ነደይ ተዛዊረ ሳዕደይ። ሰይ። I know. ኣጆኺ በላ ነደይ ተዛዊረ ሳዕደይ። ሽዑ ሓደ ዓርክና ኣሎ። ሰባት ፈልጥዎ እዮም። ወዲ ሓምቢር ትፈልጥዮ ኢኹም? ወዲ ሓምቢር፣ እዎ። ኣብ ዩቱብ ምሽ? እዎ፣ ኣነ ብዕላል እየ ዝፈልጦ። ኣይፈልጥን። ዋላ ተደሪፉ እዩ። ተደሪፉ እዩ፣ ኣፕዴት። ወዲ ሓምቢር ታዕዋላየ፣ ወሬኻ ናይ ጣዕመነ። I know. ወዲ ሓምቢር ታዕዋላየ፣ ወሬኻ ናይ ጣዕመነ። እንታይ ገይሮም ንዖም ባዕሎም ዝፈልጥዎ። ወዲ ሓምቢር መዓረይ፣ ወዲ ሓምቢር መዓረይ፣ ሓዳር ዘይትገብር ካብ ትኾን ምናምን። ገለገለ ዝብሎም ኣለዉ፣ ንሕና ይፈልጦን ኢና። ኣይተመርዓወን። እንደ እዚኣ ሲ፣ ኣነ ብዕላል እየ ዝፈልጦ። ይፈልጦ እዩ፣ ሃቢቡ እዩ ፈሊጥዎ እምበር። እወ፣ ሓዳር ዘይትገብር ገለ። ሕጂ እሱ ተዘይኮነ ዝመለሱሉ ሰባት ኣለዉ። እሶም ከዓ እንታይ ኢሎም መሊሶምሉ? ናይ ደቂ ሓምቢር ዋላ ቲፎዞ ክኾኑ ይኽእሉ እዮም። ኣሪገ ድየ ሸምጊለ ድየ ኣለኹ ገና ክወልድ እየ ጀግና። ጅግና። ኣሪገ ድየ ሸምጊለ ድየ ኣለኹ ገና ክወልድ እየ ጀግና። ሕጂ እሱ ተዘይተረፎስ ናቱ ገለ ክኾኑ ይኽእሉ እዮም። ሽዑ ሓንቲ ኸዓ ናቱ ቲፎዞ ኮይና መፅያ ማለት እዩ። ወዲ ሓሚረ፣ ወዲ ሓሚረ፣ መጎጎ ሲነ ኣሳውረለይ ክልበጃኺ ተዋግእና ኣለኺ። ሲንግል እዩ ዝብል መስለኒ። ሳልሰይቲ ኣካል እዚኣ። ወዲ ሓሚረ፣ ወዲ ሓሚረ፣ መጎጎ ሲነ ክልበጃኺ ተዋግእና ኣለኺ። ኣክል መስለኒ። እታ ስቶሪ ወላ ብዓብዩ። እታ ዛንታስ ቤላ ኸይዳ። ኣነ ብዕላል እየ ዝፈልጦ፣ ዋላ መሲጥኒ ማለት እዩ። ጆሲ ሓወይ፣ ናይ ብሓቂ ኣውደ ዓመትና ምፂልካ፣ ኣውደ ዓመት ኣምሲልካ። የቐንየለይ። Thank you ናይ ብሓቂ። ኣነ ኸዓ መዛዘሚ ትገብር ናተይካ። ኣጆኻ፣ ፀገም የብሉን። እዛ ዋጣኻ እንድያ ደርፊ? ደስ ኢላትኒ። ኣብታ ሙድ ክወፅእ ኣይደሎ። ና፣ ና፣ ኣጆኻ፣ ፀገም ኣጆኺ የብሉን። ንኺድ። እዋ፣ ምሽ ከምዚ ውራይ ተውዒልካስ ኣመስጊንካ ትወፅእ ኢኻ። ኦ፣ ንመሳገሪ። እዋ። ግርም፣ ፐርፌክት። ኣነ ኣብዚ ኣለኹ። ኣየ። ፍትነ ገለ ኢኻ ትብል። ፌቤ በዓላ ኣዳላዊት፣ በዓላ ተዓጣቒ። ከለዓላ ናካ፣ ከለዓላ ነዛ ፌብዎ፣ ከለዓላ። እንታይ ኢልክኒ? ፌቤ በዓላ ኣዳላዊት፣ በዓላ ተዓጣቒት። እዛ ፌቡ በዓላ ተዓጣቒት፣ በዓላ ኣዳላዊት። በዓላ ኣዳላዊት፣ በዓላ ተዓጣቒት። ኣሰይ ከምሕረላ፣ ኣሰይ ከምሕረላ። ኣሰይ ወኸምሕረላ። ሽሻይና ሻሕ ኢሉ በዓልና ጸቢቕና። ሽሻይና ሻሕ ኢሉ በዓልና፣ በዓልና ጸቢቕና፣ ዝበዓልና። በዓልና ጸቢቕና። ኣብቲ ናይ መስቀል ወይ በዓልና ጸቢቕና። ፌቤይ ጓል በጃኽን እዛ እንዶ ዘይብላ። ፌቤይ በጃኽን እዛ እንዶ። ዋዋ፣ ጸርፊ ኣለኽ መስለኒ። ደሓን፣ ደሓን፣ ጉዳይ ዝሓፍተይ። ይባሰና ኣሎ። እዛ እንዶ ዘይብላ ደኣ እንድዒ እዚኣ። ፌቤይ ጓል በጃኽን እያ እኮ። ኦ፣ ጓል በጃኽን። በለለይ ጆሲ ኢለ እንዲ። ኣነ ዝበለትኒ ክብል ድሓር ምቅያም የብላ። ኣነ ማሰብ። ፌቤ ጓል በጃኽን እዛ እንዶ ዘይብላ። ንብር ኔራ ሎም ሰበይቲ ኣኺላ። ንቡር ኔራ ሎም ሰበይቲ ኣኺላ። ክሒሳትኪ ሕጂ። ጽቡቕ፣ ጽቡቕ ኣይተረዳእ። እ? ምልስለይ ዳ። እስካ ጽለልኪ። ጆሲ ሓወይ በቃ እዛ ሜዳ ንዓያ። ትግደፈለይ። ኣባኢስክና እኒኦ። ኖ፣ ኖ፣ ንቐጽል ጥራይ ንቐጽል። ርዳእ ኩሉ ጽቡቕ። ተኻሰክላ። ንምምጓስ ደኣ ኣነ እየ ዝኽእላ በለ። ንምምጓስ ደኣ ኣነ እየ ዝኽእላ። ውራይ ተጸቢቑ ሳንላ። ውራይ ተጸቢቑ ሳናላ። ሰሓቕ ተውሒዱ ሳና ቤላ። ሰሓቕ ተውሒዱ ሳና። ወግዒ ተተበላሽዩ ግን ሳን ሓንጊዳ ኣላ በለ። ወግዒ ተተበላሽዩ ሳን ሓንጊዳ ኣላ። ኣይንሕሾይ ንሓንቆ ሰበይቲ ኣኺላ። ኣይንሕሾይ ንሓንቆ ሰበይቲ ኣኺላ። መሊሳ እያ፣ መሊሳ ሕጃ። ሓንቲ እንደ ክብል ሓሲበ ግን በቃ። ኖ፣ ኖ፣ ኖ። በሊ። ንኽብል? ሓፍተይ፣ ኖ፣ ኖ፣ ዘይብል ኣነ። ኩሎ ትብሎ። ጽበይ ኣለኹ ፌባ ሓፍተይ። ሸነነን ሰተተት ኣዲኣ መሲላ። ሸነነን ሰተተት ኣዲኣ መሲላ። ፌቢ ግዲ ደራፋይ ዘውዘዋ ዝብላ። ኣታ ንፌቢ ግዲ ደራፋይ ዘውዘዋ ዝበላ። በዝስ በቃ ከይዳ ጥንቅውቲ ቢላ። በዝስ በቃ ከይዳ ጥንቅውቲ ቢላ። ሎሚ ዶ ክንበኣሳ ወሓለ ንበላ። ሎሚ ዶ ክንበኣሳ ወሓለ ንበላ። ሓዘለይ፣ ክንማሰ ኢና፣ ክንጻገብ ኢና። ኖ፣ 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 ኖ። ሓዘለይ ኢና፣ ጆሲ ሓወይ፣ ሓዘለይ ጥራይ። ሸነንሲ ትሕሾ ዲኖ በለለይ። ሸነንሲ፣ ሰነንሲ ትሕሾ ዲኖ። መማዕረጊት ክዳን ኢኽን ጽቡቕ ታካባኖ በለለይ። መማዕረጊት ክዳን ኢኽን ጽቡቕ ታካባኖ። መን ድዩ ሰራሒኡ ዝበላዕኽንኦ በለለይ። በሊዓ ጸኒሓ ጆሲ። መን ድዩ ሰራሒኡ ዝበላዕኽንኦ? መግበይ ቆራጢርክስ ኢደይ ሰቢርክዮ በለለይ። ኣይሰማዕኹን፣ ኣይሰማዕኹን። መግበይ ቆራጢምክስ ኢደይ ሴርክዮ በለለይ። በሊዓ ከዲኸ? እዋ፣ ትብል ኣላ ጆሲ ሓወይ፣ ደሓን በለላ እስከ። መግበይ ቆራጢምክስ ኢደይ ሴርክዮ። ጆሲ ሓወይ፣ ከይትወጽእ ኣላ፣ ኣላ፣ ኣላ። ንርሕቕ ዝበለ ምጥማስ ምጠመትናሉ። ኪኖ ምጥማት ኣቕሓ ዶ ከነንብረሉ? ኪኖ ርሑቕ ምጥማት ኣቕሓ ከነንብረሉ? ካልእ እንተለዋ ቁም ነገርኪ በሊ ንገርኒ። ካልእ እንተለዎ ቁም ነገርኪ በሊ ንገርኒ። እዛ ዓይንኽስ ዓይኒ ድዩ ወይስ ሸሓኒ? እዛ ዓይንኽስ ዓይኒ ድዩ ወይ ሸሓኒ? እዛ ዓይኒ። ኦይ። ኦይ፣ ወዲና ምሽ ሕጂ? ኖ፣ ኖ፣ ሕጂ እንዴ ክጅምር ኣነ? እዋ። ኣነ ሕጂ እየ ክጅምር። ጀስት ኣሎ። ኣይታወቐን። ንስሓ ወይ ሓዘለይ በል። እንተገደደስ ኣውደ ኣመት እኳ ኳሓለሉ በለለይ። እንተገደደስ ኣውደ ኣመት እኳ ኳሓለሉ። እንተገደደስ ዓይኒ ፍንጃለይ እኳ ውደሰሉ በለለይ። እንተገደደስ ዓይኒ ፍንጃል ውደሰሉ። ወይለአን በዓቲ ዓይነን ኩሕሊ ዝሰባብራሉ በለለይ። ኣያ ሰቂያ። ኣበይ ዘሎ? ኣበይ ዘሎ? ኣለዋ ድየን ምሳና? ወይለአን በዓቲ ዓይነን ኩሕሊ ዘይኳሓላሉ። ኣጻብዕተን እንተኾነ ጀበና ዘይዓትራሉ በለለይ። ኣጻብዕተን እንተኾነ ጀበና ዘይዓትራሉ። እቲ ኢደይ ኣይኮነን ምሽ ናት? ኣጻብዕተን። ከምኡ ናት እኮ ኢኻ መሲለኒ። ተገሊጹ ጸኒሑ። ዝቕጸል ኣለክን ሕጂ። ኖ፣ ልዕሊ እዚኣ እዛ ኣውደ ኣመትና። ኣብ ሰላም ክንውዳእ እምበር ክንሕጎሰላ። እንታይ ዕረቐና? ዕረቐና ጆስ ሓወይ። ወላ እሱ ተቐርቂሩ ይጸንሓ ኢኻ ክርዕም። ወደሓን ኢኸን ትወዳደሳ፣ ትጸራረብ፣ ከምኡ እዩ ኸዓ ባህሊ ማለት፣ ከምኡ እዩ። እሱ ኢኻ ፍቕሪ። ከም ዓልክን ደቂ ዓደይ ወለምሳ፣ ወለምሳ። ከም ዓልክን ደቂ ኤረይ ወለምሳ፣ ወለምሳ፣ ደቂ ሓዘ ይብላ ምለሳ። ከም ዓልኩም ደቂ ዓደይ ኣቱም ዕምበባ። ዓቢ ቀላይ ዘይብልኩም ሰበባ፣ ሓጹር ኢኹም ሓጹር ጋባ። ብዘይ ሓዊ ዘድርቕ ከም ጸባ፣ ከም ዓልኩም ደቂ ኤረይ ናቱም ዕምበባ። ከም ዓልክን ደቂ ኤረይ ኣትን ዕምበባ። ዋላ ተተጸራረፍኩምሲ። መስቀለይ፣ መስቀለይ፣ ኸበሮ ሓዛለይ። ወለሎ፣ ሰብ እኮ ዝዕደሎ። ኣብዚ ዶ ኮይና ዓደይ ተወደሊ። ኣባ ቀሺ ዕንበርቴና ነገር ከይበዓላ ሳኖና። መስቀለይ፣ መስቀለይ፣ ክቡር ሓዛለይ። ኣንኳይ ንመስቀል ንወለዶይ፣ ሰብ እኮ ዝዕለለይ። ከበሮ ሓዛለይ፣ ከበሮ ሓዛለይ። ክብረት ሃበለይ ክፈል። ኩሉ ሻዕ ኣውደ ዓመት ክበሃል ከሎ ሲ፣ ከምዚ ኣውደ ዓመት ክመስል ኣለዎ። እወ፣ ክዳን ምቕያር ገለ ዘይኮነ ሲ፣ ሓደ ሓደ ግዜ ከምዚ መጽናዕቲ ገለ ክትገብር ኢኻ። ከምቲ ዝበልኩ ደርፊ ምሽ ትሕተት ኢኻ። ስለምንታይ እዚ ደርፊ ተደሪፉ ከምዚ ገለ ይብሉኻ እዮም። ሕጂ ኣብ ቅነ ምናዳ መስቀል ማለት እዩ። መስቀል፣ ኣብ ፋስጋ፣ ጾም 40 ምስ ሓለፈ ኣሎ። ገለ ኣውደ ዓመት ብዙሕ ኣለና ማለት እዩ። ሕጂ ኣብቲ ቀደም ዋላ ኩሉ ሰብ ዝፈልጦ ማለት እዩ። ሕጂ እንዳሃሰሰ ዝኸይድ ኣሎ ማለት እዩ። ኣውደ ዓመት ንስለ ክትሓርድ፣ ንክትበልዕ፣ ክዳን ክትቅይር ኣይኮነን ዝግበር። ኣነ ንስኺ ንበኣስ። ሳን መጽያ ካባና ሓደ ደሓን ዝኾነ። ሕጂ ይቕረ ዝብል ለባም እዩ ኩሉ ሻዕ መስለኒ። እወ፣ ሕጂ ካብ ይቕረ ዝብሉ ሲ እንታይ ዝበሃል? ከምዚ ዝኸብድ ነገር ኣሎ። ይቕረ ንኽትብል በዲልካ ኢኻ፣ ርዳእካ ይበለልካ። ከቢድ ኣይኮነን። እቲ ይቕረ ዝበሃል እዩ ዝኸብዶ። ሰብ ኮይኑ ዘይጋገ የለን። ሕጂ ኣውደ ዓመት ኩሉ ሻዕ ንኽትበልዕ፣ ንኻልእ ካልእ ዘይኮነ፣ ሕድገት እዩ። እወ። ሕጂ ከም ዝበሃል ኣነ ከምዚ ዝሃስስ ዘሎ ኮይኑ ባህሊ ኮይኑ ስምዓኒ ኣነ። ዋላ ሕጂ ገለ ዓበይቲ ትረኽብ፣ ሕጂ ሰብ ኮንካ ትቕየም እንዲኻ። ሕጂ ኣውደ ዓመት መጺኡ ክዳን ናይ ዝቐየርካ፣ ናይ ዝበላዕካ፣ ዋላ ብሂል ኣሎ። እቲ ዘይብሉ ንዘለዎ ገለ መለ ይግበር እዩ። እዚ ባህልና እዩ። እዚ ናይ ኤርትራውያን ባህሊ እዩ። ኣነ ዘይብለይ ንሓደጎ፣ ኣነ እንተለኒ ንሓደጎ፣ እንተዘይብለይ ከዓ ሰብ ህበኒ ማለት እዩ። ግን እታ ሓንቲ እንዳሃሰሰት ትኸይድ ዘላ ናይ ይቕረ ምብህሃል እዩ። ኣሲ ሰብ ኮይኑ ነባሪ የለን። ሕጂ ዋላ እቲ ኩሉ ሕብረተሰብ ክፈልጦ። ሕጂ ኣውደ ዓመት መጺኡ ተባሂሉ ሲ ኢልካ ሳይ ዘይኮነ ሲ፣ ምሽ ሓቀይ ንምዝኽኻር እዩ እምበር ዝፈልጥዎ ሰባት ኣለዉ። እወ። ሕጂ ክዕለክን ዋላ ክርፎ። ሓደ እንታይ ይመስለክን? ኩሉ ሻዕ ከክልተ ቢራ ሰቲ እዩ ገዝኡ ከይድ ከሎ። ሕጂ ኣውደ ዓመት ኣትዩ። ቆልዑ ከዓ ብዙሕ እዩ ወሊዱ። ጸጋ እዩ ውላድ። እተን ክልተ ቢራ ዝሰትየን ክገድፈን ኣይደልየን፣ ኣውደ ዓመት ግን ኣትያ እያ። ሕጂ በቃ ገለ ኢሉ ኣትዩ። ሕጂ ሰብ መጺኡ ሰላም ይብሎ፣ እብል ስቕ ኢሉ። ሽዑ በቃ ምስ ሰተየ ናይ ኣውደ ዓመት ከዓ እታ ጉዳይ መጺኣ፣ እታ ናይ ፋካ ጉዳይ። ሽዑ ደሪፉ። ሰላም ወለዲ፣ ጽቡቕ ኣለና፣ ቆልዑ እሞ እንድዒ። እወ። ቆልዑ ዝተረሽኖም እዮም። እሱ ግን ጽቡቕ እዩ ዘሎ ሙዱ፣ ኣውደ ዓመት። ተመሰጊኑ እዮም። እሱ እንተዘይብሉ ዓርኩ ከም ዝህቦ ፍሉጥ እዩ። በቃ ሩድ እዩ። ንቢራ ሳይሳእኒ ኢሉ ዶ? ከምኡ ኣሎ። ካልእ፣ ካብ ገጠር መጺኡ ሓደ፣ ናብዚ ኣስመራ ማለት እዩ። ደርሆ ኣባጊዕ ገለ ሸቃጣ እዩ። ሕጂ ደቂ ኣስመራ ኣለዋ፣ ፈልጦ እየ። እላኸፍኦ ገለ ምስ በላ፣ በቃ እሞ ናይ ኣውደ ዓመት ተኸድነና፣ ሃሪምካና ኢኻ፣ ዊንካ ገለ ዝዓይነቱ ትብሎ። ከምኡ ገይረን ክልተ ሰለስተ ኣውደ ዓመት ሲ ኣቢሎን እየን። እወ፣ ደሓር ሓደ መዓልቲ ከምኡ ምስ ገበራ፣ ፈሊጥወን ደሪፍለን። መጽያ። ምህራም ምስ ኣብያ። በለኒ፣ በለኒ፣ መስቀል ቅዱስ ዮሓንስ ናይ ለንቅነ። እወ፣ እታ ዜማ እያ ጥዕምቲ እዚኣ። እወ፣ ኢላቶ። እወ፣ እሱ ኸዓ ፈሊጥዋ እንድዩ። ናይ ሎሚ ቀያሕቲ ዋጋ ክንሕርካም እዩ፣ ሽጣራ ክንሞይት። እዚ ሕጂ ካብቶም ዓበይቲ ናይ ደቂ ኣስመራ ገለ ዝረኸብና ኢና። ብኻልእ ደርፊ ደረፍቲ እውን ክድረፍ ይኽእል እዩ። ገለ ዝነበረ እዩ። ሕጂ እቲ ዛንታ ነጉርኻ እዩ። ከም ዝመስል ማለት እዩ። የቐንየለይ። Thank you. የቐንየልና። ክብረት ሃበለይ። ካብ ክቡር ግዜኻ ሰዊእኻ ነውደ ዓመት ምሳና ክትጽንብሎ ከምዚኣ ጌርካ ከተማዕርገልና ምሳኻ ክንውዕል ስለ ፍቓደኛ ዝኾንካ ብሽመይ ብሽም ተዓዘብትን ብጣዕሚ እየ ዘመስግነካ። ሕራይ እምበኣር ነዛ ሕጂ ጆሲ ዘቕረበልና ደርፍን ካልእ ደርፍታት ናይ ጆስን ክትርእዩ ምስ ትደልዩ ኣብ ታሕቲ ሊንክ ክገድፈልኩም እየ፣ ክሊክ እናገበርኩም ክትርእዩ ትኽእሉ ኢኹም። ሕራይ ዝኸበርኩም ተኸታተልቲ፣ ደጊመ ደጋጊመ ርሑስ በዓል መስቀል እንዳበልኩ፣ ንስኹም እውን ኣኣብ ዘለኹም ኮንኩም ኣውደ ዓመት ምሳና ስለ ዝጸንበልኩሞ ብሽመይን ብሽም ኣጋይሸይን ብሽም ስቱድዮይን ከመስግነኩም እፈቱ። ደጊመ ደጋጊመ ርሑስ በዓል መስቀል ንዓመታ ከምዚ እዋን የቐንየለይ። ቴንክ ዩ ጆስ ሓወይ። ነዛ ዝሞ እንታይ ክትገብረልና መፋነዊ? ባህላዊ ደርፊ ዋላ በዓል ኮበሮ። በዓል ኮበሮ። በዓል ኮበሮ፣ ወዳቶ ንዓን ኮበሮ። ከበሮ ዓደይ ክዕምር ከሎ፣ ታንዓየ ባህገሎ። ታባዓል ከበሮ ወዳንተሎ ንዓንተሎ። ታባዓል ከበሮ ወዳንተሎ ንዓንተሎ። ወናምተል፣ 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 ንዓንደበሎ። ወናምተል፣ ንዓንደበላ። ኣባዓኮ በሮ፣ ወናምተል፣ ንዓንደበሎ። ወናምተል፣ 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 ንዓንደበላ። ወናምተል፣ ንዓንደበሎ። ወናምተል፣ ንዓንደበላ። ኮበሮ እስኪ፣ ኮበረታ። ኣሃይ፣ ሰይ፣ ሃይ። ሰሓብ እስኪ፣ ሰሓብ እስኪ፣ ሰሓብ እስኪ፣ ሰሓብ እስኪ። ተባዓል ኮበሮ፣ ወናምተል፣ ንዓንደበሎ። ወናምተል፣ ንዓንደበሎ። ወናምተል፣ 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 ንዓንደበሎ። ሃይ። እነይ ዝበላ በላ፣ እነይ ዝበላ በላ፣ ክሓድር እየ ጓይላ፣ ኣታ ዝቐይሕ ወዲ።